ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን፣ ኣብ ስራሕኩም ድማ ኣሳልጦን ዓወትን ይምነ። ሎሚ እውን ከምቲ ኩሉ ግዜ እንገብሮ ሓደ ሓድሽ ቪድዮ ሒዘልኩም ቀሪበ ኣለኹ። ምክትታልኩም ይዕድም። እዚ ሎሚ እንሰርሖ ቪድዮ ኣብ ማይክሮሶፍት ኦፊስ ዘተኮረ ክኸውን እዩ። በብሞያና ኣብ ዝተፈላለየ ጽፍሕታት ናይ ስራሕ ዓለም ንህሉ ኢና። ብዝተፈላለየ ዓይነት ሶፍትዌራት ድማ ሌላ ይህልወና ይኸውን እዩ። ማይክሮሶፍት ኦፊስ ብማዕረ ንኹሉ ኣብ ዝተፈላለየ ዓይነት ሞያ ዝነጥፍ ሰብ ተራ ኣገዳስነት ዘለዎ ፓኬጅ እዩ። ስለዚ ምስዚ ክንላለ ንኽእል ማለት እዩ። ሓደ መሰረታዊ፣ ሓደ ዝኾነ ሰብ፣ ዶክተር ይኹን፣ ኢንጂነር ይኹን፣ ወታደር ይኹን፣ ውልቀ ሰብ ይኹን፣ ኣብ ዝኾነ ጽፍሒ ስራሕ ዝሰርሕ ኣፕሊኬሽን ክጽሕፍ ማይክሮሶፍት ዎርድ የድልዮ። ከምኡ ዝኾነ ፕሮፋይል ክጽሕፍ ማይክሮሶፍት ዎርድ የድልዮ። ፕላስ ኤክሴል የድልዮ። ዝኾነ ሕሳብ ክገብር ወይ ድማ ስፕሬድሺት ክጥቀም ምስ ዝደሊ ድማ ማይክሮሶፍት ኤክሴል የድልዮ። And sometimes ነቲ ዝሰርሖ ወይ ድማ ቱቶር ኮይኑ ዝኾነ ፕሬዘንት ክገብር ኣብ ቅድሚ ካልኦት ሰባት ዝኾነ ትምህርቲ ክህብ ኣብ ዝደልየሉ ግዜ፣ ፕሬዘንቴሽን ከካይድ ኣብ ዝደልየሉ እዋን ድማ ማይክሮሶፍት ፓወርፖይንት የድልዮ። ከምኡ እውን ብተመሳሳሊ ኣብ ዳታ ስቶሬጅ ሲስተም ክደሊ ከሎ ድማ ማይክሮሶፍት ኣክሰስ የድልዮ። ኦል ኢን ኦል ማይክሮሶፍት ኦፊስ መሰረታዊ ንዝኾነ ዓይነት ሞያ ዘለዎ ሰብ ዘገልግል ፓኬጅ እዩ ማለት እዩ። ነዚ ፓኬጅ እዚ ሞያና ብዘየገድስ ክንላለዮን ክንሰርሓሉን ዝግባኣና ፓኬጅ እዩ። ስለዚ ንሎሚ ምስዚ ፓኬጅ እዚ ዘላልየና ኮርስ ሒዘ፣ ንእሽተይ ቪድዮ ሒዘ መፅእ ኣለኹ። እዛ ነዳልዋ ቪድዮ ሎሚ ምስ ማይክሮሶፍት ኦፊስ እተላልየና ቪድዮ ክትከውን እያ። ማይክሮሶፍት ኦፊስ ዳይሬክትሊ ዎርድ፣ ማይክሮሶፍት ዎርድ ዝብል ኢና ክንርኢ። ማይክሮሶፍት ዎርድ ድማ ከምቲ ሽሙ ዎርድ ቃል ማለት እዩ፣ ቃል። ስለዚ ቃላት ኣብ ምስኳዕ፣ ምምዕራግን ምምዕራይን ናይ ቃላት ዘተኮረ ትምህርቲ ክኸውን ማለት እዩ። ስለዚ ቀዳምነት ንማይክሮሶፍት ዎርድ ክንከፍት ኣብ ንደልየሉ ኣብ ስታርት ክሊክ ንገብር። ካብ ስታርት ንወርድ፣ ኦል ፕሮግራምስ ንወርድ እሞ ማይክሮሶፍት ኦፊስ ዝብል ፓኬጅ ንደሊ። ማይክሮሶፍት ኦፊስ ዝብል ፓኬጅ ምስ ረኸብና ኣብኡ ክሊክ ንገብር። ኤገይን ታሕቲ ገጽና ንወርድ፣ ማይክሮሶፍት ዎርድ ዝብል ኣለና ማለት እዩ። ኣብኡ ክሊክ ንገብር፣ ማይክሮሶፍት ዎርድ ይመጸና። ስለዚ ትርኢቱ ማይክሮሶፍት ዎርድ ነዚ ይመስል። ማይክሮሶፍት ዎርድ ቤዚካሊ ሓደ ጻዕዳ ወረቐት ንኽትጽሕፈሉ ዝተዳለወ ጻዕዳ ወረቐት ይመስል። ኣብ ጻዕዳ ወረቐት ከመይ ጌርካ ትሰርሕ፣ ከመይ ጌርካ ትጥቀመሉ ሎሚ ገለ ክፋላቱ ክንላለ ኢና ማለት እዩ። ማይክሮሶፍት ዎርድ ነዚ ኮርስ እዚ ማስተር ክትገብሮ ቤዚካሊ ኣብ ዞም ሜኑስ፣ ኣብ ፋይል፣ ኣብ ሆም፣ ኣብ ኢንሰርት፣ ኣብ ፔጅ ሌይኣውት፣ ሪፈረንስ፣ ሜይሊን፣ ሪቪው፣ ቪው፣ ኤንድ እዚ ኦፕሽናል ተወሳኺ እዩ፣ ኣክሮባት ኮንቨርተር፣ ምስዚኦም ክንላለ ክንፍትን ኢና ማለት እዩ። ስለዚ ባይ ዲፎልት ኩሉ ግዜ ኣብ ሆም እዩ ዝጸንሓና። ማይክሮሶፍት ኦፊስ ዲፎልት ኣብ ሆም እዩ ዝጸንሓና። ሎሚ ግን ኣብ ፋይል ተመሊስና ገለ ቁሩብ ክንርኢ ኢና። ስለዚ ፋይል ክሊክ ንግበር፣ ምስ ፋይል ክንላለ። ኣብዚ እንታይ ዝብሉ ኣለውና? ሴቭ፣ ሴቭ ኣስ፣ ኦፐን፣ ክሎዝ፣ ኒው፣ ፕሪንት፣ ሴቭ ኤንድ ሰንድ ኤንድ ኤግዚት። ምስዚኦም ክንላለ ቀዳምነት ምስ በቲ ቀዳማይ ዘሎ ጀሚርና ነዚ ንርአ። እዚ ትርእይዎ ኒው እዩ ዝብል ዘሎ። ኒው ማለት ሓደ ሓድሽ ብላንክ ዝኾነ ጽሑፍ ዘይብሉ ዶኩሜንት ክንከፍት ምስ እንደሊ ኣብ ፋይል ኬድና ኒው ንብል። ኣብ ፋይል ኬድና ኒው ንብል። ዘን በብሓደ ክንሪኦም ኢና። ካልኣይ ንሓደ ብላንክ ዶኩሜንት ጽሒፍና ወይ ከዓ ክንጥቀመሉ ጸኒሕና ክንከይድ ምስ እንደሊ ሴቭ ዝብል ኦፕሽን ኣለና። ሴቭ ፋይል ንምዕቃብ ይጠቕመና ማለት እዩ። ሳልሳይ ልክዕ ከምኡ ኬድካ ነርካ ወይ ካብ ኮምፒውተር ወፃኢ ዓፂኻዮ ከድካ ነርካ። ካልእ መዓልቲ መፂኻ ኣብ ኮምፒውተር ክትጥቀም ምስ እንትደሊ ድማ ንዝኾነ ኣክሰስ ክትገብር ንዝነበረ ክትከፍት ፋይል ኦፐን ንብል። ከምኡ ተመሳሳሊ፣ ስራሕካ ወዲእካ ክትዓፅዎ ምስ ደሊ እውን ፋይል ክሎዝ ንብል። ንሓደ ዶኩሜንት ክንዓፅዎ ምስ ንደሊ ፋይል ክሎዝ ንብል። ፕላስ ነዚ ዝንጥቀመሉ ዝፀናሕና ፋይላት፣ ኣፃፊፍና ወዲእና ኢልና ምስ ንሓስብ ፕሪንት ክንገብሮ እንተደሊና ፋይል ፕሪንት ንብል። ኣገይን ነዚ ክንጥቀመሉ ወይ ድማ ዲቨሎፕ ክነማዕብሎ ዝፀናሕና ዶኩሜንት መሊስና ናብ ካሊእ ድራይቭ ወይ ድማ ናብ ካሊእ ሎኬሽን ሴቭ ክንገብሮ ምስ እንደሊ ፋይል ሴቭ ኣስ ንብል። ሴቭን ሴቭ ኣስን ኣብ ፎከስ ግበሩሉ። ኣብ ገለ እዋን፣ ድሓር ኣብ ዲቴይልስ ፅቡቅ ጌርና ክንሪአን ኢና። ገለ ፍልልይ ኣለወን። ብሓፈሻ ኩለን ሴቭ እየን፣ ግን ዲቴይልስ ቁሩብ ክንሪአን ኢና ማለት እዩ። ስለዚ ሎሚ ምዘን ሽዱሽተ ዝኾና ናይ ፋይል ሜኑ ኣይከንስ ክንላለ ኢና። ሴቭ፣ ሴቭ ኣስ፣ ኦፐን፣ ክሎዝ፣ ኒው ኤንድ ፕሪንት። Let's go ahead. ኦኬ፣ ስለዚ let's start. ሓድሽ ዶኩሜንት ክንከፍት ምስ እንደሊ ፋይል ኒው ንብል። ፋይል ኢልና ኒው ክሊክ ንገብር። ኣብዚ እንተሪኢኹሞ ዝተፈላለዩ ኦፕሽንስ ኣለውና። እዚኣ ብላንክ ዶኩሜንት ትብል ሓንቲ ዘይብላ ፅሪቲ ፃዕዳ ወረቐት ክትከውን፣ ንኸፍት ኣለና። እዚኣ ዳብል ክሊክ ተገይርና ራእይዋ ሓንቲ ወላ ሓደ ፅሕፈት ወይ ድማ ኣሰር ዘይብላ ብላንክ ዝኾነት ዶኩሜንት ከፊትና ኣለና ማለት እዩ። እዚ እቲ ዝበዝሐ ግዜ ንጥቀመሉ ኣገባብ እዩ። ብሓፈሽኡ ግን ፋይል ኒው እንተኢልና ኣለውና። ቴምፕሌትስ ኣለና፣ ድሉው ዝኾነ ቴምፕሌትስ ኣለና። ኣናውንስመንት፣ ኣንዋል፣ ኣቭሪ፣ ቡክስ፣ ቢዝነስ ኤንድ ዲዛይን ሴት፣ ክሪስማስ፣ ፐርሰናል፣ ቴማስ፣ ሊስት፣ ሌተር፣ ፍላየር፣ ፎርምስ፣ ዝተፈላለዩ ሬዲ ዝኾኑ ዲዛይንስ ኣለውና። እዞም ኦፊስ ቴምፕሌትስ እዚኦም ክንጥቀመሎም እንተኮይንና፣ ኣብ ናይ ኢንተርኔት ኮኔክሽን ኣክሰስ ክንህሉ ኣለና። ስለዚ ኢንተርኔት ኮኔክሽን ወይ ዳታ እንተዘይብሉ እቲ ንጥቀመሉ ዘለና ኮምፒውተር ክንጥቀመሎም ኣይንኽእልን ኢና። እዞም ኣብ ኦፐን ኒው ቴማስ ዘለዎ ኦፕሽንስ። ዋንስ ኢንተርኔት ኮኔክትድ እንተኮይና ግን እዚኦም እንሪኦም ዘለና ቴማስ ክንጥቀመሎም ንኽእል ማለት እዩ። ስለዚ ብላንክ ክንከፍት ክኢልና ነርና። ካብዞም ቴማስ ንኣብነት እንታይ ክንገብር? ሓንቲ ንርአ ሌተርስ ትብል ሬዲ ዝኾነ ሌተርስ ክንርኢ። ዳብል ክሊክ፣ ሰርች ይገብር ኣብቲ office.com፣ ሰርች ክገብር ኣለዎ። ኮኔክሽን ስለ ዘለኒ ኣክሰስ ገብር ኣሎ። ዝተፈላለዩ ዓይነት ሌተርስ ኣብዚ ድሉው ዝኾነ ሌተርስ ኣለና ማለት እዩ። እዚ እንታይ እዩ? ሓንሳብ ኣፀሓሕፋ ደብዳቤታት፣ ናብ ፎርማሊ ከመይ ከም ንፅሕፍ ወይ ድማ ስራሕ ክንሓትት ከመይ ከም ንፅሕፍ፣ ምስጋና ክንህብ ከመይ ከም ንፅሕፍ ክጠፍኣና ክእል እዩ። ስለዚ፣ ዋንስ ኣብቲ ኢንተርኔት ኮኔክሽን እንተሊካ ዳይሬክትሊ ነቲ office.com ዝብል ዌብሳይት ኣክሰስ ብምግባር ድሉዋት ቴምፕሌትስ ካብኦም ንጥቀም ማለት እዩ። ስለዚ ንኣብነት፣ ቢዝነስ ዲዛይን እዚ ሪፈረንስ ሌተር ፎር ፕሮፌሽናል ኤምፕሎይስ፣ ኮንፊርሜሽን ኦፍ ሰከንድ ኢንተርቪው፣ ምናልባት ካብዚአን፣ ተገዲሰና ትኸውን ዝብላ ሓንቲ ክርኢ እየ። ኤኒወይ፣ እቲ ኢንተረስት ንሕና ክንፅሕፎ ዘለና ዓይነት ኣርእስቲ ዝመሳሰል ኣይንስእኒ ኢና፣ ምክንያቱ ብዝሕ ዝበለ እዩ። ብሓፈሻ ግን ኣነ እንታይ ክጥቀም እስከ ኣብዚኣ ሪፈረንስ ሌተር ፎር ኤ ፕሮፌሽናል ኤምፕሎይ፣ ሪፈረንስ ሌተር ፎር ኤ ፕሮፌሽናል ኤምፕሎይ ትብል ንዓ ክኸፍት እየ። ዳውንሎድ ክኸውን ኣለዎ ኣብዚ። ኦኬ፣ ስለዚ እዚኣ ድልውቲ እያ። ትሪእዋ ኣለኹም እንታይ ይብለና ኣሎ? Type your name። በቃ እቲ ሽምካ ትጽሕፈሉ። Street address። Street address, city, zip code, date ከም ዘሎ ይኸይድ። ናብ መን ኢኻ ትሰዶ ዘለኻ? ናብ ቱፋሓ ማልቲሜድያ። ታይትል ዝኾነ እቲ ኣርእስቲ ትህቦ፣ ካምፓኒ፣ ስትሪት ኣድረስ፣ ዚፕ ኮድ፣ ዲር ቱፋሓ ማልቲሜድያ፣ ኢምፕሎይ for more than 4 years, managed the contents። ኦኬ፣ ምስቲ ምስ ስራሕካ ዝመሳሰል ነዚ ማዕራሪኻ እቲ እስኻ ትደልዮ ሓበሬታ ትጽሕፍ ማለት እዩ። ስለዚ ሪፈረንስ ኮንካ ሓደ ሌተር ክትጽሕፍ ክኢልካ ኣለኻ ማለት እዩ። ኦኬ፣ እዚ ሓደ እዩ። ልክዕ ካልእ ቴምፕሌትስ ኣብ ንደልየሉ እውን ተመሳሳሊ። ንኣብነት ካላንደር፣ ናይ ወርሒ ካላንደርካ እውን ክተውፅእ ትደሊ ኢኻ። ስለዚ ካላንደር ዝብል ንኸፍት። ዝተፈላለዩ ካላንደርስ ኣለውና። ዝተፈላለዩ መልክዕ ዲዛይን ዘለዎም ካላንደርስ ኣለውና። ንኣብነት እዚ ክጥቀም እየ። እዚ ካላንደር እዚ ክጥቀም እየ፣ ዳውንሎድ ክገብር እዩ። ኦኬ፣ ናይ ወርሒ ኢኻ ደሊኻ? ንኣብነት ናይ ወርሒ 6 2020 ካላንደር ይርኢ ኣለኹ። ዊክ ስታርትስ፣ ኣነ ቁሩብ ኣብ ሱዳን ስለ ዘለኹ እዩ እቲ ዊክ ስታርትስ ኦን ሳንደይ ገይሩ ዘሎ፣ ማንደይ ትገብርዎ። ኦኬ። ኦኬ፣ ስለዚ ሓደ ካላንደር ኣዳልዩለይ ኣሎ ማለት እዩ። Click here to type your favorite quotes or delete this place። ኣብ ዘድልየካ ጽሑፋት እንተልዩ ኣብዚ ንጽሕፎ። ኣብዚ ድማ እቲ ካላንደር ኣለና፣ ምስቲ መዓልታት ክትገብሮ ዝደለኻ ኣክቲቪቲ። ብላንክ እዩ እዚ፣ ንዓኻ ብዝጥዕመካ ትመልኦ ማለት እዩ። ኦኬ፣ ስለዚ ብኸምዚ ኣገባብ ሓደ ሓድሽ ዶኩሜንት ክንከፍት እሞ ናብቶም ኦልሬዲ ብቲ office.com ዝተዳለዉ ቴምፕሌትስ ክንጥቀም ከምዚ ዓይነት ኣገባብ ንጥቀም። ዝተፈላለዩ ኣለዉ፣ personal papers, papers and reports, resumes and cover letters፣ ዝተፈላለዩ ዲዛይንስ ኣለዉ። ንሕና ግን ኦል ኢን ኦል ኣብዛ ብላንክ ዶኩሜንት ከመይ ጌርና ንጥቀም ኣብኣ ጸቒጥና ቁሩብ ክንከይድ ኢና ማለት። ስለዚ ሓደ ብላንክ ዶኩሜንት ከፊተ፣ ኣውቶማቲካሊ ኪቦርድ እናተጠቀምና ታይፕ ክንገብር ንኽእል ኢና። This is my፣ ኦኬ፣ ብግእዝ ተጻሓፍና ዶ ይሓይሽ? ሓቂ ብግእዝ ተጻሓፍና ክሓይሽ እዩ። ኦኬ፣ እዚ ናይ መጀመርያ ኮምፒውተር ኦፊስ ስርሐይ እዩ። ዳን፣ ጽሒፍና ኣለና ንኣብነት። ስለዚ እዚ ዝጸሓፍናዮ ኣውቶማቲካሊ ከም ዘለዎ እንተገዲፍናዮ ኔክስት ታይም ኣክሰስ ክንገብሮ ኣይንኽእልን ኢና። ሓደ ሓድሽ ክንከፍት ክኢልና ኣለና፣ ደን ክንጽሕፍ ክኢልና ኣለና። እቲ መስርዑ እናሓለና ኢና ንኸይድ። ጽሕፈት እናበዝሐ ክኸይድ ከሎ ሓድሽ ላይን ክንደሊ ኢንተር ዝብል ኣለና ኣብ ኪቦርድ። ካልእ ባዕሉ እናመርሓና እዩ ዝኸይድ ፍሎው። ሶ ነዚ ሓንሳብ ከምዚ ጌርና ምስ ጸሓፍና ሴቭ ክንገብሮ ንደሊ። ማለት ሴቭ፣ ናብ ሴቭ ገጽኩም ክወስደኩም ደልየ፣ ክዓጽዎ ደልየ። እዚ ኣውቶማቲካሊ ተዓጽዮ ዳሕራይ እዋን ኣክሰስ ክገብሮ ኣይክእልን እየ። ስለዚ ናብታ ካልኣይቲ ኦፕሽን ፋይል ሴቭ፣ ፋይል ሴቭ ትብል ኦፕሽን ንኸይድ። እዚኣ ነታ ፋይል ሴቭ ኣስ ትብል ድሓር ክንርኣ ኢና። ፋይል ሴቭ ኣውቶማቲካሊ ኣብቲ ናይ ማይ ኮምፒውተር ዶኩመንትስ እዩ ሴቭ ዝገብረልና። ኣብዚ ፋይል ኔም ዝብል ኣሎ። ፈርስት ክላስ፣ ፋይል ኔም ኣብዚ ታይፕ ንገብረሉ። ኦኬ፣ ሴቭ ንገብሮ። ሕጂ ኣውቶማቲካሊ እዚ ኩሉ ግዜ ኣብ ማይ ዶኩሜንትስ እዩ ሴቭ ዝገብር። ሴቭ ሓድሽ ዶኩሜንት እንተኾይኑ ኣብ ማይ ዶኩሜንትስ እዩ ሴቭ ዝገብሮ። ዝነበረ ዶኩሜንት እንተኾይኑ ከዓ ኣብቲ ዝነበሮ እዩ ሴቭ ዝገብሮ። ስለዚ ሴቭ ብምግባር ኣብ ማይ ዶኩሜንት ሴቭ ክንገብር ክኢልና ኣለና ማለት እዩ። ኦኬ፣ ስለዚ ከመይ ጌርና ሓድሽ ዶኩሜንት ንኸፍት ርኢና ኣለና። ከመይ ጌርና ሴቭ ንገብር ርኢና ኣለና። ደን ከመይ ጌርና ንዓጹ ሳልሰይቲ ትኸውን ማለት እዩ። ክሎዝ ጌርና ኣለና። ስለዚ ዝኾነ እዋን መፂና ኦፊስ ከፊትና ቅድሚ ሕጂ ዝሰራሕናዮ ዶኩሜንት ክንከፍት ምስ ንደሊ ኦፐን ክንጥቀም ኢና። ፋይል ኦፐን ብምባል፣ ኣብ ማይ ዶኩሜንትስ ነይሩ እንተኾይኑ ማይ ዶኩሜንትስ ክሊክ ንገብር። ክላስ 1 ዝብል ሰሪሕና ነይርና፣ ንክላስ 1 ከፊትና ኣለና ማለት እዩ። ስለዚ፣ ኒው ሓድሽ ዶኩሜንት ክኸፍተልና ከሎ ኦፐን ዝነበረ ኤግዚስቲንግ ዶኩሜንት ዝነበረ ቅድሚ ሕጂ ንጥቀመሉ ዝነበርና ዶኩሜንት ካብ ዝተፈላለዩ ቦታታት ከም ንኸፍት ይገብረልና። ሴቭ ድማ ከም ንዕቅቦ ይገብረና። ንኻልእ ግዜ ክንጥቀመሉ ምእንቲ ነቲ ዝፀሓፍናዮ ወይ ዘዳለናዮ ዶኩሜንት ከም ክንዕቅብ ይሕግዘና ማለት እዩ። ዌርኣስ ክሎዝ ኮምፕሊትሊ ነቲ ከፊትናዮ ዘለና ዶኩሜንት ዓፂና ክንወፅእ የኽእለና። ኣብዚኣ ሕጂ ተሪፋትና ዘላ ሴቭ ኣስ፣ ሴቭ ኣስ። ስለዚ እዛ ዶኩሜንት እዚኣ ሴቭ ተይለያ፣ ፋይል ሴቭ ተይለያ፣ ንኣብነት ክውስኸለያ፣ ኣብ ሆም ክምለስ እየ። ብእንግሊሽ ገለ ፅሑፍ ክውስኸለያ፣ is my first class። ስለዚ ሴቭ ክብላ ከለኹ ኣውቶማቲካሊ ኣብታ ማይ ዶኩሜንትስ ኣብኣ ሴቭ ትገብራ ማለት እዩ። ሕጂ ኣብ ካልእ ቦታ ክንቅይራ ደሊና፣ ንኣብነት ኣብ ዴስክቶፕ ሴቭ ክንገብራ ደሊና። ኣብ ዴስክቶፕ ሴቭ ክንገብራ እንተኾይና ወይ እውን ኣብ ፍላሽ ክንወስዶ ተደሊና ወይ ኣብ ካልእ ሎኬሽን ሴቭ ክንገብሮ ተደሊና እንታይ ኢና ንጥቀም? ፋይል ሴቭ ኣስ፣ ፋይል ሴቭ ኣስ ንብል ማለት እዩ። ፋይል ሴቭ ኣስ ዕድል ህበካ እዩ ናበይ ሴቭ ክትገብሮ ደሊኻ። ንኣብነት ኣብ ዴስክቶፕ ክሊክ ተገይረ ኣብ ዴስክቶፕ ሴቭ ክትከውን እያ። ኣብ ዚስ PC፣ ኣብ ዶኩሜንትስ፣ ኣብ ዳውንሎድስ፣ ኣብ ዴስክቶፕ ፒክቸርስ፣ ኣብ ደስ ዝበለና ኦር ኣብቶም ሃርድ ዲስክስ እውን፣ ድራይቭስ እውን ኣለዎና። ኣብዚ ሕጂ ዝኾነ USB ድራይቭ ስለ ዘየለ እዩ። እዚ እቲ ሎካል ዲስክስ እዩ፣ ሎካል ዲስክ እዩ። ኣብዚ ሴቭ ክንገብሮ ንኽእል ኢና። ኣብዚ ዝተፈላለዩ ሎኬሽን ኣለና። ኣብቲ ዘድልየኒ ቦታ ሴቭ ክገብሮ እኽእል እየ ማለት እዩ። ስለዚ እንታይ ኣክሰስ ዝበና ፋይል ሴቭ ኣስ? ኣበይ ሴቭ ክንገብሮ ደሊና ክንመርጽ የኽእለና። ስለዚ፣ ኣብ ዴስክቶፕ ኢና ሴቭ ክንገብር ደሊና ነርና። ስለዚ ኣብ ዴስክቶፕ ሴቭ ክንገብር ደሊና ነርና። ኣብ ዴስክቶፕ ክሊክ ንገብር፣ ፋይል ኔም ንህቦ ከም ዘለዎ ተደሊና ከም ዘለዎ ሴቭ፣ ኣውቶማቲካሊ ኣብ ዴስክቶፕ ሴቭ ክንገብሮ ክኢልና ኣለና። ሶ፣ ፋይናሊ ሓንቲ ነገር እያ ተርፈና፣ ፕሪንት ክንገብሮ ንደሊ ነዚ ዝሰራሕናዮ ስራሕ። ፋይል ፕሪንት፣ ፋይል ፕሪንት። ኣብዚ እቲ ፕሪንተር፣ ዝተፈላለዩ ፕሪንተር ትጥቀሞም፣ እታ ፕሪንተር ኔም ኣብ ሰሌክት ትገብር፣ እታ ትጥቀመላ ፕሪንተር ማለት እዩ። ንኣብነት ኣነ ዝኾነ ፕሪንተር ኣይጥቀምን እየ ኣብዛ ኮምፒውተር እዚኣ፣ PDF ፕሪንተር ግን ኣለና፣ PDF ዝቕይር። ስለዚ PDF ኢለ ፕሪንት እንተኢለ ኣውቶማቲካሊ ከም PDF ፕሪንት ኮይኑ ክቐርበለይ እዩ። ከም PDF ፕሪንት ክንገብሮ ክኢልና ኣለና። ኣበይ? ኣብ ዴስክቶፕ ክላስ 1 ዝብል PDF ሴቭ ክገብረለይ ማለት እዩ። ኦኬ፣ ስለዚ ሎሚ ሓደ ቤዚክ መላለይ ምስ ማይክሮሶፍት ኦፊስ፣ ካብ ማይክሮሶፍት ኦፊስ ድማ ማይክሮሶፍት ወርድ ንእሽተይ ቪድዮ ሰሪሕና ጸኒሕና። እዛ ቪድዮ እዚኣ ከመይ ጌርካ ኣብ ማይክሮሶፍት ወርድ ሓድሽ ዶኩሜንት ትኸፍት፣ ከመይ ጌርካ ንዝኸፈትካዮ ዶኩሜንት ሴቭ ትገብር፣ ፕላስ ከመይ ጌርካ ንዝነበረ ዶኩሜንት ትኸፍቶ፣ ከመይ ጌርካ ትጥቀመሉ ዝጸናሕካ ዶኩሜንት ትዓጽዎ ዝብል ርኢና ነርና። ኣስዕብ ኣቢልና ኣብዛ ካልኣይቲ ቪድዮ፣ ምስኡ ዝተኣሳሰር ከመይ ጌርና ኣብ ፋይል ንጽሕፍ፣ ንጽሑፋትና ከመይ ጌርና ነመላኽዖምን ነጸባብቖምን ዝብል ቪድዮ፣ ኣብታ ስዒባ ትመጽእ ቪድዮ ክንከታተል ኢና። ስለዚ ክሳብ ሕጂ ዝተኸታተልኩምኒ እዚ ይመስል ነይሩ። እዚ ዝትርእይዎ ዘለኹም፣ እዚ ዝተኸታተልኩምዎ ቪድዮ ጠቓሚ እዩ ኢልኩም ምስ ትሓስቡ፣ ፕሊስ ሼር ግበርዎ። ዕላማና፣ ስፔሻሊ ኣነ ፐርሰናል ናተይ ዕላማ፣ ጀነሬሽንስ ካብ ብፍላይ እዚ ናትና ወለዶ ካብ ገለ ነገር ክሕዝ ኣለዎ በሃሊ እየ። ምኽንያቱ ኣፍራይ ክኸውን ኣለዎ። ሎሚ ሎሚ ብፍላይ እዚ ጥፉእ ጀነሬሽን ኣለና። ኣብዚ ሌት ዝመፀ፣ ኣብዚ ድሒሩ ዝመፀ ጀነሬሽን ኣፍራይ ዘይኮነ፣ ጀስት ኮፍ ኢሉ ተፀባይ ጥራሕ ዓይነት ጀነሬሽን ኣለና። እዚ ጀነሬሽን እዚ ከም ዘለዎ ተዓብዩ ፎር ዘ ፊውቸር ንሱ እዩ እቲ ሓላፍነት ዝወስድ፣ ንሱ እዩ እቲ ወላዲ፣ ንሱ እዩ እቲ ሰንሰለትና ምስቲ ዝመፅእ ዘሎ ጀነሬሽን። ስለዚ ባዕልና ንባዕልና እናተመሃሃርና፣ ሓበሬታ እናተመሓላለፍና፣ ዋላ እዚ ሓፀርቲ ሓፀርቲ ነገራት ሞያ፣ ሓፀርቲ ሓፀርቲ ሞያታት ነፍሲ ወከፍ ሰብ ዓቕሚ ዘለዎ ንኣሽቱ ሞያታት ክህቦም ዝኽእል እናቐረብና ነንሕድሕድና ኢምፓወር እንተዘይጌርና፣ እንተዘይሕይልና ኣብ መወዳእትኡ እቲ ሓደ ድኹም ወለዶ ኮይና ክንተርፍ ንኽእል ኢለ ስለ ዝፈርህ እየ ኣነ ከምዚ ብዓቕመይ ንኣሽቱ ንኣሽቱ ቪድዮታት ዝድርቢ። ስለዚ ሓጋዚ ኮይኑ ተረኺብኩሞ ፕሊስ ሼር ግበሮ። ብዙሓት ኣሕዋት ኣለውና፣ ብዙሓት ዕሩኽ ቤተሰብ ኣለውና ትምህርቲ ዘድልዮም። ንሕና እውን ኣብ ገለ ፅፍሒ ዕሙቕ ዝበለ ትምህርቲ ህልወና ኸውን እዩ። ኣብዚ ጎደሎ ክህልወና ክእል እዩ፣ ንጥቀመሉ። ነቲ ዘለና ፍልጠት ድማ ንኻልኦት ሼር ንገብሮ። ፕላስ ሳብስክራይብ ትብል ኣላትና፣ ሳብስክራይብ ግበሩ። እዚ ቻነል እዚ ንህዝቢ ንምግልጋል ዝወፅእ ቻነል እዩ። ስለዚ ኩሉ ግዜ ሓድሽ ቪድዮ ክወርድ ከሎ ክመፀኩም ኣብታ ደወል እውን ክሊክ ግበሩ። ኤንድ ኣውቶማቲካሊ እንዳልዎ ቪድዮታት ኩሉ ግዜ ፎሎው ክትገብሩ ክትክእሉ ኢኹም። ክሳብ ሕጂ ብፅሞና ስለ ተኸታተልኩምኒ ብልቢ የመስግን። ኣብ ዝመፅእ ካልእ ተመሳሳሊ ቪድዮ ክሳብ ንራኸብ ሰላም፣ ባይ። ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን ኣብ ስራሕኩም ድማ ኣሳልጦን ዓወትን ይምነ። ሎሚ ናይታ ዝሓለፈ ክላስ ጀሚርናያ ዝነበርና ናይ ማይክሮሶፍት ኦፊስ መቐፀልታ ቪድዮ ሒዘ ቀሪበ ኣለኹ። ንኽትከታተሉኒ ብኽብሪ ይዕድም። ኣብ ዝሓለፈ ክላስና ኣብ ማይክሮሶፍት ዎርድ ጀሚርና ነርና። ስለዚ ናብኡ ክኸፍት እየ፣ ማይክሮሶፍት ዎርድ። ስለዚ ኣብ ዝሓለፈ ክላስ ኣብ ፋይል ዝብል፣ ፋይል፣ ሴቭ፣ ሴቭ ኣስ፣ ኦፐን፣ ክሎዝ፣ ኒው ኤንድ ፕሪንት ዝብል ርኢና ነርና። ብሓፈሻ መበገሲ ዝኸውን ኣብዚ ፋይል ሜኑ ኣቲና ብዙሕ ሰሪሕና ነርና። ሎሚ ድማ ንዑ ቅፅል ኣቢልና። ስለዚ ሎሚ ኣብ ሆም ሜኑ ክንከይድ ኢና። ኣብ ሆም ሜኑ፣ ነዚ ሆም ሜኑ ፅቡቕ ጌርና ክንድህስሶ ክንፍትን ኢና። ቅድሚ ናብኡ ምብፃሕና፣ ኩሉ ግዜ ታይፒን ሓደ ኣገዳሲ ነገር እዩ። ስለዚ ቁሩብ ምስቲ ኪቦርድ ክንላለ ኢና። ብሓፈሽኡ ታይፒን ቱቶርያል ዝህብ ሓደ፣ ድሕሪ እዚ ሓደ ካልእ ቪድዮ ክሰርሕ እየ። ንዕኡ ተኸታቲልኩም ፅቡቕ ጌርኩም ታይፒን እንተመለኽኩም ዝበለፀ እዩ። እዚ ግን ሓፈሻዊ ምስቲ ኪቦርድ ሌላ ምእንቲ ክህልወና ንእሽተይ መላለይ ክንገብር። ኦኬ፣ ዘለና ኪቦርድ ነዚ ይመስል። ኣብዚ ኩሉ ግዜ ክንፅሕፍ እንተደሊና እዞም ፊደላት ከም ዘለዎም ክንጥቀመሎም ኢና። ኣብ ሓደ ሓደ ፊደላት ንኣብነት ኣብዚ ላዕለዋይ መስመር እቲ ፍኹስ ኢሉ ብላዕሊ ዘሎ ብሺፍት እናተጠቀምና ኢና ንረኽቦ። ንኣብነት እዚ ኣት፣ ሃሽ፣ ዶላር ሳይን፣ ፐርሰንት ዝብል ዘሎ 5 ክንፅሕፍ ኖርማል ኢና ንፅሕፍ። ፐርሰንት ክንፅሕፍ ግን ሺፍት 5 ንብል ማለት እዩ። ማለት ከምኡ እዞም ኣብዚ ዘለዉ ንኣብነት 9 ኖርማል ንፅሕፍ፣ ብራኬት ተደሊና ሺፍት ኤንድ ኣብኣ ክሊክ ተጌርና ብራኬት፣ ሺፍት ከይፈነና ናብዚ ተጌርና ንዓፁ ማለት እዩ። እዚኣ ኖርማሊ ኢኳልስ ቱ ትኸውን፣ ፕላስ ተደሊና ሺፍት ፕላስ። ስለዚ እቲ ብድሙቕ ፃዕዳ ተፃሒፉ ዘሎ ፊደላት ኣውቶማቲካሊ ክሊክ ብምግባር እንረኽቦም ፊደላት እዮም። ናብዚ ንኣብነት ኖርማሊ እቲ ድሙቕ ፃዕዳ ኖርማሊ ኮማ ክትከውን እያ። ሺፍት ተጠቂምና ለዛን ትኸውን። ኖርማሊ ፉል ስቶፕ ትኸውን፣ ሽፍት ተጠቂምና ግሬተር ትኸውን። ኖርማሊ እዚኣ ስላሽ እያ፣ ሽፍት ተጠቂምና ኮሽን ማርክ ትኸውን። ኦኬ፣ ከምኡ እዚ ኖርማሊ ኮቴሽን ሲንግል እያ፣ ክሊክ ሽፍት ተጠቂምና ዳብል ኮቴሽን ትኸውን። ኖርማሊ ሴሚኮለን እያ፣ ሽፍት ተጠቂምና ኮለን ትኸውን። ከምኡ እናበልና እቲ ክልተ ዘለዎ፣ ንኣብነት ኣብዚ እዚ ስኩዌር ብራኬት እዩ፣ ትሪእዎ ኣለኹም። ስኩዌር ብራኬት ይኸፍት ይዓፁ፣ ስኩዌር ብራኬት ይኸፍተልናን ይዓፅወልናን። ሽፍት እንተ ጌርና ድማ እዚ ከምዚ ዓይነት ብራኬት ይህበና ማለት እዩ። እዚ ፎርዋርድ ስላሽ እዩ። ሽፍት እንተጠቂምና ፐርፐንዲኩላር ላይን ህበና። ስለዚ ምስዚ ኪቦርድ ከምዚ እናበልና ክንላለ ንኽእል ማለት እዩ። ኪቦርድና ብከምዚ ኣገባብ ክንላለዮ ንኽእል። ስለዚ ንኣብነት ኖርማሊ A እዩ እዚ፣ ሽፍት A ተይልና ካፒታል ክንፅሕፍ ተደሊና ኩሉ ግዜ ሽፍት ንገብር። ሙሉእ ሙሉእ ካፒታል ክንፅሕፍ ተደሊና ከዓ ነዚኣ ካፕ ክሊክ ተጌርና፣ ካፕስ ክሊክ ተጌርና ኩሉ ካፒታል እዩ ክኾነልና ማለት እዩ። ተጥፊእና እያ ስሞል ሌተር እዩ። ኣብታ ንደልዮ ከዓ ሽፍት እናሃረምና ካፒታል ሌተር ክንጥቀም ንኽእል። ፕላስ ኢንተር ዝብል ኣለና። ኣብዚ ሓድሽ መስመር ክንወርድ ምስ ንደሊ ኢንተር ክንብል ኢና። ንድሕሪት ክንምለስ ባክ እናበልና ንድምስስ። ገለ ፅሒፍና ፀኒሕና፣ ንኣብነት ኣብ መንጎ ብምእታው ካብ ከርሰር፣ እዛ ብሊቕታ ምልክት ተርኢ ዘላ፣ እዛ ውላእ ጥፍእ ትብል ዘላ ከርሰር ኢልና ንፅዋዓ። ካብ ከርሰር ንየማን ዘሎ ክንድምስስ ደሊት ዝብል ኣለና። ኣብዚ ደሊት ክሊክ እናገበርና ንኸይድ። ባክ ከዓ ንፀጋም ገፁ እናደምሰሰ ይኸይድ ማለት እዩ። ስለዚ እዚኦም እቶም መሰረታውያን ኣብ ኪቦርድ ክንፈልጦም እንደሊ ነገራት ማለት እዩ። እዚ ንላዕሊ ዝወስደና ኣረው እዩ፣ እዚ ከዓ ንታሕቲ ንየማን ንፀጋም። በዚ መሰረታዊ ሌላ ምስ ኪቦርድ ኣጥሪና ኣለና ማለት እዩ። ስለዚ ሎሚ ኣብቲ ሒዘዮ መፅአ ዘለኹ ትምህርቲ ክንኣቱ፣ ሎሚ ምስ ሆም ሜኑ ክንላለ ኢና። ሆም ሜኑ እቶም መሰረታውያን ለውጥታት ኣብ ፅሑፋትና እንገብሮም ኣብ ሆም ሜኑ ይርከቡ። ስለዚ ንኣብነት ኣብ ዘለና ፎንት ታይፕ ንብሎ፣ እዚ ዓይነት ናይ ፅሑፍካ ክትቅይረሉ ኣብ ትደልየሉ ፎንት ታይፕ ካብዚ እናመረፅካ ትኸይድ ማለት እዩ። እዚ ፎንት ታይፕ ኢልና ንፅውዖ፣ እዚ ዓይነት ፅሑፍ ማለት እዩ። ኣብዚ ኣብ ጎኑ ፎንት ሳይዝ ዝብል ኣለና። ፎንት ሳይዝ ድማ ዓቐን ፅሑፍካ እናነኣሰን እናዓበየን ክተኺዶ ምስ ትደሊ ዓቐን ፅሑፍካ ማለት እዩ። እዚ ብቁፅሪ ክትከይድ ኣብ ዝደለኻሉ እዩ። ምስኡ ኣፕ እናዓበየ ዝኸይድ ግሮው ፎንትስ፣ እዚ ነቲ መሪፅካዮ ዘለኻ ፅሑፍ እናዓበየ ዝኸይድ፣ እዚ ከዓ ሽሪንክ ፎንትስ እናኣድቀቐ ዝኸይድ። ስለዚ ነዚ ፕራክቲካሊ እናረኣናዮ ክንከይድ ሓደ ዶኩመንት ፅሒፈ ኣዳልየ ኣለኹ። ንስኹም ኖርማሊ ዝኾነ ጆርናልስ እናወሰድኩም ፅሒፍኩም ካብ ጋዜጣ ድዩ ካብ ዝኾነ ፅሑፍ ወሲድኩም ኤዲት ክትገብሩ ትኽእሉ ኢኹም። ንሕና ግን ነቲ ትምህርቲ ዳይሬክትሊ ኣብቲ ተግባራውነቱ ምእንትን ክንኣቱ ሓደ ዶኩመንት ኣዳልየ ኣለኹ። Open the five best love letters ever written ትብል ዶኩመንት ኣዳልየ ኣለኹ። ስለዚ እዛ ዶኩመንት እዚኣ ተፃሒፋ ተዳልያ ኣላ። እዚ ኖርማሊ እንተርኢናዮ ንፅሕፍ፣ ሓድሽ መስመር ተደሊና ኢንተር እናበልና ተፃሒፉ ተዳልዩ ኣሎ። ሕጂ ኣብዞም መሰረታውያን ንኣብነት እዚ ከርሰር ኢልናዮ ክንመርፅ ተደሊና ፀቒጥና ብምሓዝ ካብ ፀጋም ንየማን ክንከይድ ንኽእል። እንተዘይ ኮይኑ ድማ እንተዘይ ኮይኑ ድማ ሺፍት ብምሓዝ በዘን ኣሮው እናኸድና ንኸይድ ማለት እዩ። በዘን ኣሮው ክሊክ እናገበርና እቲ ዘድልየና ክንመርፅ ንኽእል። ኦር ተተረዲእና ከዓ በታ ካልኣይ መንገዲ ነዛ ከርሰር ኣብታ ዘላታ ፀቒጥና ማውዝ ብዘይ ምፍናው ናብቲ ንደልዮ ዘለና ኣንፈት ንኸይድ። ንታሕቲ ተወሪድና ድማ ከምኡ እናቐፀልና ንኸይድ ማለት እዩ። ስለዚ ንሓደ ፅሑፍ ዝኾነ ለውጢ ክትገብረሉ እንተኮይንካ መጀመርያ ክትመርፆ ክትክእል ኣለካ። ዘይመረፅካያ ፅሑፍ ለውጢ ክትገብረሉ ይትኽእል ኢኻ። ስለዚ ንኣብነት እዚኣ ኣርእስቲ ለውጢ ክንገብረላ ክንፍትን ኢና። ስለዚ ናብዛ ኣርእስቲ ቅድሚ ለውጢ ምግባርና እንታይ ኢና ክንገብር? ክንመርፃ ክንክእል ኣለና። መሪፀ ኣለኹ። እንታይ ይብል ኣለኹ? ፎንት ታይፕ፣ ዓይነት ፅሑፍና። ፎንት ታይፕ ዝበዝሐ ግዜ ተኣዚዝካ እንተኮይኑ እቲ ዝወሃበካ ሽም እዚ ኣልፋቤቲካሊ ብመስርዕ ናይ ፊደላት ካብ A ክሳብ Z ተሰሪዑ ዘሎ እዩ። ነቲ ትደልዮ፣ ነቲ ተነግረካ እናደለኻያ ትኸይድ። ብምርጫኻ እንተኮይኑ ከዓ እናረኣኻ እናመረፅካ ትኸይድ ማለት እዩ። ስለዚ ኣብዚ ምናልባት እስኪ ኣልጀርያን ዝብል ክጥቀም እየ ኣነ። ኣልጀርያን ዝብል ፎንት ጥቀም ኣለኹ። ዓይነት ፅሑፈይ እዛ ኣርእስቲ እንታይ ኮይና ኣላ? ኣልጀርያን መሪፀ፣ ኣልጀርያን ኮይና ኣላ ማለት እዩ። ዓቐን ፅሑፍካ ክትመርፅ እንተደሊኻ ድማ ኣውቶማቲካሊ ኣብዚ መፂና ዓቐን ፅሑፍ ንመርፅ። ኣብዚ 12 እዩ ዘሎ፣ 14፣ 16፣ 18፣ 20፣ ንኣብነት 20 ገይረ ኣለኹ። 20 ፅሑፍ ከምዚ ዓይነት ምፍራይ ኣለዎ ማለት እዩ። ስለዚ እዚ እንታይ ንብሎ ኣለና? ፎንት ታይፕ፣ ዓይነት ፅሑፍ ክትመርፅ ኣብዚ ትመፅእ። ፎንት ሳይዝ፣ ዓቐን ፅሑፍካ ክትመርፅ ድማ ኣብዚ ትመፅእ። እዚ ግረው ይኸውን፣ እዚ ከዓ ሽሪንክ ይኸውን። እዚ እናዓበየ ዝኸይድ፣ ንኣብነት ኖርማሊ ክሊክ እንተገይረ እናዓበየ ኸይድ፣ ፅሑፈይ መሊሱ እናዓበየ ኸይድ። በዚኣ ከዓ እናደቐቐ ሽሪንክ እናገበረ ኸይድ። ክሊክ እንተገይረ እናደቐቐ ኸይድ። ኣውቶማቲካሊ ኣብዚ ጎኑ እቲ ቁፅሪ እናጎደለ እዩ ዝኸይድ፣ ረኣይዎ። ከምዚ ይመስል። ስለዚ እዘን ኣርባዕተ ፎንት ታይፕ፣ ፎንት ሳይዝ፣ እዚአን እውን ፎንት ሳይዝ እየን። ካብኡ ናብዚ ታሕቲ ገፀይ ክወርድ እየ። እዚ ቦልድ ይብል። ቦልድ ድምቕ ዝበለ ማለት እዩ። ቦልድ ወይ ከዓ ፍርይ ዝበለ ማለት እዩ ብእንግሊሽ። ስለዚ ቦልድ እንተኢልናዮ ቁሩብ ይደምቕ፣ ይፈሪ ካብቲ ዝነበሮ። ረኣይዎ፣ ቦልድ ኮይኑ ከም ዘሎ እዛ ቦልድ ትብል ኣክቲቭ ኣላ። እዛ ቦልድ ኣክቲቭ ኣላ፣ እንተ ኣልየያ የለን ማለት እዩ። ስለዚ ቦልድ ግበርዎ ተተባሂልኩም እዚኣ ኣክቲቭ ክትከውን ኣለዋ። እለይዎ እንተተባሂልና ድማ እዛ ቦልድ ሰሌክት ኮይና ተመሪፃ ዘላ ክሊክ ንገብራ። እዚ ግን ተመሪፁ ክህሉ ኣለዎ። ኣውቶማቲካሊ እቲ ለውጢ ክንገብረሉ ዝደለና ፊደላት ወይ ድማ ዎርድስ ተመሪፆም ክህልዉ ኣለዎም ማለት እዩ። ስለዚ ቦልድ ገብሮ ኣለኹ። ኣይታሊክ፣ ኣይታሊክ ጎባይ ዶ ክንብሎ፣ ናብ የማን ገፁ ዝዝው ዝበለ ዓይነት ፊደል ክኸውን ምስ ንደልዮ ማለት እዩ። ናብ የማን ውድቕ ዝበለ ማለት እዩ። ኣይታሊክ ረኣይዎ እቲ ለውጢ፣ እዚ ኖርማል እዩ ዘሎ። ኣይታሊክ ተገይረዮ ናብ የማን ድቅስ ዝበለ ይኸውን ማለት እዩ። ኣርእስቲ እዩ፣ ኣይታሊክ ኣይደለኹን ሕጂ። ኣርእስቲ ስለ ዝኾነ ኣንደርላይን ክትገብሮ ትደሊኻ ኣውቶማቲካሊ ኣብዚ ኣንደርላይን ትብል። ኣንደርላይን ኮይኑ ኣሎ። እዚኣ ኣብዚኣ ክሊክ ተጌርና ትጠፍእ ትውላዕ። ኣንደርላይን ግን ዝተፈላለየ ምርጫታት ኣለዎ። በዚ ጎኒ ኣሮ ተሪና ኩሉ ግዜ ታሕቲ ዝኸፍት ሊስት ኣለና ማለት እዩ። ስለዚ ኣብዚ ክሊክ ጌርና ዓይነት ኣንደርላይን ክንመርፅ ንኽእል ኢና። ብክልተ ላይን፣ ዋላ ሕብሪ፣ ንኣብነት ብቀይሕ ገይረ ብክልተ ላይን ኣንደርላይን ገይረ ኣለኹ ማለት እዩ። ኦኬ፣ ስለዚ ፎንት ታይፕ፣ ፎንት ሳይዝ፣ ፎንት ግሮው ኤንድ ሽሪንክ፣ ዓይነት ፅሑፍና፣ ዓቀን ፅሑፍና፣ ፅሑፍና እናዓበየ ክኸይድ፣ ፅሑፍና እናደቐቐ ክኸይድ፣ እናነኣሰ ክኸይድ ዘኽእለና ምርጫታት ርኢና ኣለና። ኣብዚ ታሕቲ ወሪድና ድማ ቦልድ፣ ፅሑፍና ጎሊሑ ወይ ከዓ ድምቕ ኢሉ ክረአ፣ ኣይታሊክ፣ ፅሑፍና ንየማን ገፁ ቁሩብ ክቐንን፣ ኣንደርላይን ድማ ፅሑፍና ክነስምረሉ መስመር ክንገብረሉ ኣብ ዘለናሉ ማለት እዩ። ኦኬ፣ ካብዚ እዚ ዘሎ ዘለኹ ክንምለሶ ኢና። ካብዚ ናበይ ክወስደኩም? ፎንት ከለርስ፣ ፎንት ከለር። ስለዚ እዚ ኣርእስቲ ሕብሪ ክንህቦ ኢና። ኣውቶማቲካሊ ክሊክ ተጌርና እዚ ኣብዚ ዘሎ ቀይሕ ሕብሪ ክወስድ እዩ። ሕብሪ ክንመርፅ ተደሊና ከዓ ከይንርስዕ እዚ ኣሮው እንተልዩ ኩሉ ግዜ እንታይ ይብለኩም ኣለኹ? ሊስት ኣለና ማለት እዩ፣ ምርጫታት ኣለና ማለት እዩ። ስለዚ ኣብዚ ኣሮው ብምኻድ ካብቶም ዘለውኒ ምርጫታት ናይ ሕብሪ ይመርፅ። ንኣብነት ከምዚ ዓይነት ሕብሪ ክኸውን ደልየ ኣለኹ፣ ንዑ ይመርፅ ማለት እዩ። ኦኬ፣ ስለዚ እዚ ፎንት ከለር እዩ። ፎንት ከለር፣ ፎንት ከለር ሕብሪ ናይ ፅሑፍካ እዩ ዝመርፀልካ። ፎንት ከለር ሕብሪ ናይ ፅሑፍካ እዩ ዝቕይረልካ። ምናልባት ምስዚ ከይነጋግዮ ክንምለሶ ኢና ድሓር። ፎንት ከለር ቤዚካሊ እተን ቀዳምነት ዝስርዓ ኣብ ቅድሚት የምፀን ኣለኹ። ፎንት ታይፕ፣ ፎንት ሳይዝ፣ ግሮው፣ ሽሪንክ፣ ቦልድ፣ ኣይታሊክ፣ ኣንደርላይን፣ ሊስት ዳውን ኣለዎ። ውርድ ኢሉ ምርጫታት ክበና እዩ። ድሕሪኡ ፎንት ከለር፣ ሕብርታት ናይ ፅሑፍካ ሊስት ዳውን ኣለዎ። ክሊክ ተጌርና ምርጫታት ናይ ሕብሪ ክበና እዩ። ኦኬ፣ ስለዚ ነዛ ኣርእስቲ እዚ ጌርና ኣለና። ኣብዚ ኣላይመንት ዝብላ ኣርባዕተ ነገራት ኣለዋና። ኣላይመንት ምምዕርራይ እየን። ኣላይመንት ንየማን፣ ንኣብነት እዚ ፅሑፍ እዚ ፀጋማይ መስመር ሓልዩ ይኸይድ ኣሎ። ስለምንታይ? ለፍት ኣላይን ስለ ዘሎ፣ እዚ ኣክቲቭ ስለ ዘላ። ከምዚ ተዝገብሮ፣ ኦኬ፣ ሰሌክት ንኩሉ ስለ ዘይገበርኩ እየ፣ ሶሪ። ኣብቲ ኣላይመንት ክመፀልኩም እየ። ንኣብነት እዚአን ክመርፅ እየ፣ ረኣዩ። እዚ ፅሑፍ እዚ የማናይ መስመር ሓልዩ ይኸይድ ኣሎ። ስለምንታይ? ለፍት ኣላይን ስለ ዘሎ፣ መስርዕ ናብ ፀጋም እናሓለወ ስለ ዝኸይድ። ንኣብነት ራይት ኣላይን እንተዝገብሮ መስርዕ ብሸነኽ የማን እናሓለወ ምኸደ ነይሩ። ከምኡ ድማ ሰንተር ኣላይን እንተዝገብሮ መስርዕ ናብ ማእከል ገጹ ዝሓለወ፣ ካብ ማእከል ማዕረ ዝርግሐን የማንን ጸጋምን ናይ ፊደላት እናገበረ ምኸደ ነይሩ ማለት። ስለዚ መዐቀኒኡ፣ እቲ መዐቀኒ ናቱ ኣብ ማእከል ይኸውን ማለት እዩ። መበገሲኡ ካብ ማእከል ኮይኑ ማዕረ ንጸጋምን ንየማንን እናበተነ ይኸይድ። ጃስቲፋይድ ዝብል ከ ኣለና። ብክልቲኡ ሸነኽ ስጡም፣ ብክልቲኡ ሸነኽ ስጡም እናኾነ እናዓፀወ ይኸይድ ማለት እዩ። ስለዚ ልክዕ ከምቲ ትርኢተን እየን እዚአን ኣላይመንት ተባሂለን ዝፅዋዓ፣ ከም ትርኢተን እየን። እዚኣ ሸነኽ ፀጋም ሓልያ ትኸይድ ኣላ። ልክዕ ድማ ኣብ ፅሑፍና ሸነኽ ፀጋም ሓልዩ ይኸይድ ኣሎ። እዚ ማእከል ሓልዩ ይኸይድ ኣሎ። ልክዕ ኣብቲ ፅሑፍና ማእከል ይሕሉ፣ የማን ሕሉ ኣሎ። ልክዕ ኣብቲ ፅሑፍና ድማ የማን ሕሉ። ጃስቲፋይ ከዓ ብክልቲኡ ሸነኽ እናሓለወ ይኸይድ ማለት እዩ። ስለዚ ኣብዛ ኣርእስቲ ክምለስ፣ ንኣብነት ኣርእስቲ ስለ ዝኾነት ሰንተር ክገብራ እያ፣ ኣላይን ሰንተር ክብላ እያ። ኦኬ፣ ስለዚ ክሳብ ኣብዚ ርኢናዮ ዘለና ርዳእና እንተልዩ እስከ ብሓደ ሕልፍ ሕልፍ ክንብሎ። እዚ ፎንት ታይፕ ዓይነት ፅሑፍና፣ ፎንት ሳይዝ ዓቐን ፅሑፍና፣ ፎንት ሳይዝ ግሮው እዚ እናዓበየ ዝኸይድ እዩ፣ ኤንድ ሽሪንክ እናድቀቆ ዝኸይድ እዩ። ቦልድ ኣጉሊሑ የርእየና ንፅሑፍና፣ ኣድምቕ የብሎ፣ ኣፍሪ የብሎ ማለት እዩ። ኤንድ ኣይታሊክ፣ ቦልድ ረኣይዎ ኣብቲ ፅሑፍ ንረኣዮ፣ ኣይታሊክ ኣብቲ ፅሑፍ ንረኣዮ፣ ንየማን ገፁ ውድቕ ዝበለ ገብሮ። ኣንደርላይን ኣንደርላይን እዩ። ፎንት ከለር ዓይነት ፅሑፍና እዩ። ኤንድ ኣላይመንት ንፀጋም፣ ንማእከል፣ ንየማን። ጃስቲፋይድ እዚኣ ኣርእስቲ ስለ ዝኾነት ሰንተር ገይረ ኣለኹ ማለት እዩ። ስለዚ እዚ እተን መሰረታውያን፣ እተን ዘገድሳና እዚአን ክመስላ እየን። ሶ እዚአን ቁፅሪ ዘለዋ ኣብዚ ከኣልየን እየ። ናምበር 1 ክትከውን ነይርዋ እዚኣ፣ ናምበር 2 ክትከውን ነይርዋ፣ ናምበር 3 ክትከውን ነይርዋ፣ and 4 and 5። ኦኬ፣ ስለዚ ተመሳሳሊ ሎሚ ነዚ ቁፅሪ ዝኣልየሉ ዘለኹ ምኽንያት ምስ ናምበሪንግ ክንላለ ኢና። ኣብዚኣ ናምበርስ ጥራሕ ደልየ ስለ ዘለኹ ናምበሪንግ ክንላለ ኢና። ሽዑ ኣብ ድሕሪት ብሓደ ክንትንክፈን ኢና። ኦኬ፣ ስለዚ ኣብዚ 1 ኢልና ክንፅሕፍ ንኽእል ኢና። ኣብዚ ሲ ኩሉ ግዜ 1 እናበልና ንፅሕፍ ንኽእል ኢና። መስርዑ ግን ኣይሕሉን እዩ። ስለዚ እንታይ ክገብር እየ? ኣብዚ ናምበሪንግ፣ ቡለትስ ኤንድ ናምበሪንግ ዝበሃሉ ኦፕሽንስ ኣለዉኒ። ኣብ ናምበሪንግ ክሊክ ክገብር እየ። እዚኣ ናምበር 1 ትኸውን ማለት እዩ። ሶ ኣብታ ካልኣይቲ እተድልየኒ ኣብዚኣ ድማ ቡለትስ ክሊክ ክገብር፣ ናምበር 2። ኣብዚኣ ቡለትስ ክሊክ ክገብር፣ ናምበር 3፣ ቁፅሪ ይህቦ ኣሎ። ኣብዚኣ ቡለትስ ክሊክ ክገብር፣ ናምበር 4። ኣብዚኣ ቡለትስ ክሊክ ክገብር፣ ናምበር 5። ኦኬ፣ ቁፅሪ ሂቤም ኣለኹ። እዞም ቡለትስ ኤንድ ናምበሪንግ ድሓር ምልስ ኢልና ክንሪኦም ኢና። ብሓፈሻ እተን ቁፅሪ ክሕዘን ኢለ ነዚአን፣ ድሓር ድሒረ ዲስካስ ክንገብረን ኢና። ኣብዚኣ እንታይ ክገብር ደልየ? ቁፅሪ ሂብናየን ኣለና። ስለዚ ንኹሉ ኣርእስቲ መመሪፅና፣ ፎንት ታይፕ ታይም ኒው ሮማን ዝብል ቀይርዎ። ታይም ኒው ሮማን T ክኸይደ፣ ታይም ኒው ሮማን ቦልድ ንግበሮ። ፎንት ሳይዝ 16 ንግበሮ። ከለር ግሪን ንግበር። ኦኬ፣ ነዚ ከምኡ እናገበርና ናብ ኩለን ክንከይድ ኣለና ማለት እዩ፣ ናብ ሓሙሽተን። ስለዚ ንሓሙሽተን ከምዚ ክንገብረን ምስ ዘለናስ፣ ኣንደርላይን ከዓ ኣይንረስዕ። ንሓሙሽተን እዚ ዓይነት ለውጢ ክንገብረለን ምስ ዘለና በብሓደ እናመረፅና ዲና ንኸይድ ወይስ ካልእ ምርጫ ኣለና? ደፊኒትሊ ምስዚ ቴክኖሎጂ ግድን ሓደ ኣቋራጭ መንገድታት ኣለና። ነዚ ድማ እንታይ ክንገብር ኢና? ፎርማት ፔይንተር ዝብል ኣሎ። ፎርማት ፔይንተር ኣብ ሓደ ዎርድ ዝገበርካዮ ምትዕራያት መሪፅካ ፎርማት ፔይንተር ምስ ትመርፅ ናብቲ ካልእ ትደልዮ ክሊክ ጌርና ከይፈነና ንሕብሮ፣ ኣውቶማቲካሊ ከምኡ ኸውን። ትሪእዎ ኣለኹም። ስለዚ ንኣብነት እዚኣ መሪፀ ኣለኹ። ፎርማት ፔይንተር ክሊክ ክገብር እየ። ሰሌክት ገይረ፣ ክሊክ ገይረ እተን ዝደልየን ይመርፀን። ከምኣ ኮይና ኣላ። ፎርማት ፔይንተር ሰሌክት ገይረ ከይፈነኹ ክሳብ መወዳእታ ኸይድ። ተመሪፃ ኣላ። ፎርማት ፔይንተር። ኦኬ። ስለዚ እተን ሓሙሽተን ኣርእስቲ ተመሳሳሊ ሕብሪ ክህበን ክኢለ ኣለኹ ማለት እዩ። ኦኬ፣ ስለዚ ፎርማት ፔይንተር ተማሂርና ኣለና። ኤንድ ፎንት እተን ቤዚክ ዝኾና ተማሂርና ኣለና ማለት እዩ። ኦኬ፣ ስለዚ ነተን ዲቴይል ኣብ ነፍሲ ወከፍ ዘለዋ ድማ ጃስቲፋይ ንግበረን፣ ጃስቲፋይ ንግበረን፣ ገለ መልክዕ ክሕዝ መመሪፅና ጃስቲፋይ ንገብረን፣ መመሪፅና ጃስቲፋይ ንገብረን። ኦኬ፣ ጃስቲፋይ ጽሑፍና ነዚ ይመስል ማለት እዩ። ስለዚ ከምዚ ዓይነት ዝተዓራረየ ጽሑፍ ሰሪሕና ኣለና ማለት እዩ። ኦኬ፣ ስለዚ ቀጺልና እንታይ ክንርኢ? ኢንተር ክብል እየ፣ ሓድሽ መስመር ምእንቲ ክኸይድ። ሓደ ኣብዚ ትርእዩ ተሊኹም ካት፣ ኮፒ ኤንድ ፔስት ዝብሉ ሰለስተ ኦፕሽንስ ኣለዉ። ካት ናይ መቐዝ ምልክት ኣለዎ፣ ምቑራጽ ማለት እዩ ቃል ንቃሉ። ኮፒ ናይ ክልተ ወረቐት ቅዳሕ ምልክት ኣለዎ፣ ኮፒ ምቕዳሕ ማለት እዩ። ፔስት ከዓ ነቲ ዝቐዳሕካዮ፣ ካት ክንብል ከለና ኮምፒውተር ኣውቶማቲካሊ ኮፒ ግበር ምስ በልካያስ ቅዳሕ ኣይኮነን ዘርእየካ። ኮፒ ገይሩ ኣብቲ ሜሞሪ ናይ ኮምፒውተር ይሕዝ። ኣብቲ ሜሞሪ ናይቲ ክሊፕቦርድ ኮፒ ይሕዝ። ሽዑ ፔስት ምስ በልካዩ ኣብቲ ትደልዮ ቦታ ዝወስድ። ንኣብነት እዚኣ ይመርጽ ኣለኹ። እዚኣ መሪጸ ኣለኹ። ዝኾነ ለውጢ ይገበርኩን ረኣዩ። ኖርማሊ ኢንኣክቲቭ እዮም። ካትን ኮፒን ወላ ሓደ ኣክቲቭ ኣይኮኑን ዘለዉ። ሰሌክት ምስ ገበርካ ግን እንታይ ይኾኑ? ኣክቲቭ ይኾኑ። ስለዚ ኮፒ ክገብራ ደልየ ኮፒ፣ ወላ ሓንቲ ለውጢ የለን። ድሕሪ ኮፒ ምግባርካ እቲ ቦታ ስኻ ትደልዮ ዘለኻ ትመርጽ። ኣበይ ክኸውን ደሊኻያ? ኣብዚ መርጽ ኣለኹ ሕጂ። ድሕሪኡ ኬድካ ፔስት ትብል፣ ፔስት ትብል። ስለዚ ቅዳሕ ናይቲ ዶኩሜንት ወሲድና ኣለና ማለት እዩ። ንኣብነት እዚኣ እውን ክመርጻ እየ፣ መሪጸ ኣለኹ። እንታይ ንገብር? ኮፒ ኣብታ ተድልየኒ ቦታ ብምኻድ፣ ኣብ ሆም እየ ዘለኹ፣ ኣብታ ተድልየኒ ቦታ ብምኻድ ፔስት። ስለዚ ኮፒ እንታይ ትበና? ነቲ ዘሎ ዶኩሜንት ኣብ ቦትኡ ብምግዳፍ ሓድሽ ቅዳሕ ናይቲ ዶኩሜንት ትበና፣ ሓድሽ ቅዳሕ። ዌርኣስ ካት፣ ንኣብነት እዚኣ ይመርጻ ኣለኹ፣ ካት እንተ ኢለ ቆሪጻታ ኣላ። ስቕ እንተ ኢለ ውብ ኢለ ጠፊኡ ኣሎ፣ ደሊት ኮይኑ ኣሎ ማለት እዩ። ተዘይ ኮይኑ ግን ኣብቲ ዘድልየኒ ቦታ፣ ንኣብነት ኣብዚ ከርሰር ኣብዚ ምጽእ ኣለኹ፣ ፔስት ኢለያ ካብ ቅድሚት ቆሪጻ ኣብ ድሕሪት ኣምጽኣታ ኣላ። ስለዚ ካት ከም ምግዕዓዝ ክንጥቀመሉ ንኽእል ኢና። ካብ ሓደ ቦታ ቆሪጽካ ናብ ካልእ ቦታ ክትወስዶ። ኮፒ ግን ከም ዘለዎ እቲ ኣብ ሓደ ቦታ ዘሎ ኣብኡ ገዲፍካ ልክዕ ናቱ ቅዳሕ ግን ኣብ ካልእ ዘድልየካ ቦታ ንምውሳድ ኮፒ ንጥቀም። ምግዕዓዝ ድማ ካት ንጥቀም። ኦኬ፣ ካት፣ ኮፒ፣ ፔስት ነዚ ይመስል። ካልእ ኣብ ማተማቲክስ ኤክስ ስኩዌር ክንጽሕፍ ኣብ ንደልየሉ ወይ ድማ ኦክሲጅን ክንጽሕፍ ኣብ ንደልየሉ፣ እዚአን ከዕብየን እየ ኩለን። ቁሩብ ክረኣያና ኣፍሪ ከብለን እየ። ኦኬ፣ እዚ ተሪእናዮ X2 እዩ እዚ። X2 እዩ እዚ። ኤክስ ስኩዌር ክኸውን ደልየ፣ በዚ ላዕሊ ክድይብ ደልየ። እዚ O2 እዩ። O2 ታሕቲ ክትወርድ ኦክሲጅን ክትከውን ደልያ። እዚ ኖርማሊ ኣይመጸልናን እዩ። ተዘይኮይኑ እውን ኣብ እንግሊሽ ቀዳማይ፣ እዚ እኮ ኣውቶማቲካሊ ሬጂስተር ስለ ዝኾነ ረኣይዎ። ሰከንድ ባዕሉ ይድይብ ኣውቶማቲካሊ ዝተፈልጠ ስለ ዝኾነ። ብትግርኛ እንተንጽሕፍ ግን፣ ግእዝ ኣክቲቬት ገብር ጽንሑ። ብትግርኛ እንተንጽሕፍ ቀዳማይ እንተንብል ወላ ሓደ ኣይገበረልናን። ስለዚ እዚ ንላዕሊ ክድይብ ንደልዮ፣ ናብዚ ላዕሊ ክድይብ ንደልዮ፣ ወይ እውን እዚ ኤክስ ኣብ ዘለዎ ኮይኑ ቱ ንላዕሊ ክንድይብ ንደልዮ፣ ኦ ኣብ ዘለዎ ኮይኑ ቱ ንታሕቲ ክወርድ ንደልዮ። ነዚ ክንገብር ድማ ኣብዚ ሳብስክሪፕት ንታሕቲ ክወርድ እዩ። ምልክቱ ትሪእዎ ኣለኹም። ንኣብነት እዚኣ ቱ ናይ ኦክሲጅን መርጻ ኣለኹ። ንታሕቲ ሳብስክሪፕት፣ ሳብስክሪፕት ንታሕቲ ምውራድ ማለት እዩ። ንታሕቲ ውሪድዎ ኣሎ። ሽዑ ኣብዚ ኖርማል ክቕጽል ተደልየ ከጥፍኦ ኣለኒ እዚ። እዚኣ ኤክስ ንላዕሊ ክድይብ ደልያ። ሱፐር ስክሪፕት ንላዕሊ ተደይባ ማለት እዩ። ሱፐር ስክሪፕት። ኦኬ፣ እዛ ቀዳማይ ትብል ንላዕሊ ክትደይብ፣ እታ ይ ትብል ንላዕሊ ክትደይብ ደልያ። ሱፐር ስክሪፕት ላዕሊ ደይባ ማለት እዩ። ስለዚ ሳብስክሪፕት ንሓደ ንታሕቲ ክነውርዶ፣ ከምዚ ኣብ ኦክሲጅን ጽሒፍናዮ ዘለና ኣገባብ ክንጥቀም ምስ እንደሊ ሳብስክሪፕት ንብል፣ ንመርጾ ግን እቲ ክወርድ ዝደለናዮ። ሱፐር ስክሪፕት ድማ ከምዚ ቀዳማይ ጽሒፍናዮ ዘለና ንላዕሊ ክድይብ ዝደለናዮ መሪጽና ሱፐር ስክሪፕት ንብል ማለት እዩ። ኦኬ፣ ድሕሪኡ ኣበይ ክንከይድ? ዝበዝሐ ግዜ ሊስት፣ እዚ ሊስት እናተጠቀምና ክንከይድ ከለና፣ ንኣብነት ካብ ሊስት ክንምሃሮም ንኽእል፣ ካብ ሊስት ክንምሃሮም ንኽእል ሓንቲ ንእሽተይ ዝርዝር ክንሰርሕ። ናይ ሎሚ ትምህርትና። ኦኬ፣ ስለዚ እዚ ቡለትስ ይበሃል። ቡለትስ ሊስት ዳውን ኣሮ ኣለዎ። ቡለትስ ቁጽርታት ኣይኮኑን፣ ግን ገለ ምልክት ዝህቡና ማለት እዩ። ንኣብነት በዚ ስታር ክንከይድ ኢና። ሎሚ ንምሃሮ ዓቐን ጽሕፈት፣ ዓይነት ትሪእዎ ኣለኹም። ቡለትስ ከምዚ እናመረጽና ኣብ ንኸደሉ ማለት እዩ። ወዲእና ነጥፍኣ። ኣብ ልዕሊ ሓንቲአን ክሊክ ተጌርና ኣብዚ መጺና ዓይነት ክንቅይሮ ንኽእል ኢና። ትሪእዎ ኣለኹም። ክነዕብዮ ኸዓ ንኽእል ኢና። ንበይኑ ንዑ ክነንእሶ ንኽእል ኢና። ሕብሩ ክንቅይሮ ንበይኑ ንኽእል ኢና። መጺና ኢንተር ተልና ኸዓ ክህበናይ ቦታ ቦታ ክበናይ ንቕጽል። ወዲእና ነጥፋእ። ኣብ ንቡር ስራሕና ንምለስ ማለት እዩ። እዚኦም ቡለትስ ይበሃሉ። ቡለትስ ዝርዝር ንምግላፅ ንጥቀመሎም። መስርዕ ግን የብሉን። ስቕ ኢሉ ዝርዝር ጥራሕ እዩ ዝሕብር፣ መስርዕ የብሉን። ድሕሪኡ ናምበሪን ዝብል ኣለና። እዚ መስርዕ ይሕሉ ማለት እዩ። ንኣብነት ተርታ ትምህርትና ንብል ኣለና። ስለዚ ኣብዚ በዛ ሊስት ኣለዎ እንታይ ዓይነት ኣፀሓሕፋ ደሊኻ፣ ተራ 1 ነጥቢ 2 ነጥቢ እናበለ ዲኻ ከይድ ደሊኻ፣ 1 ነጥቢ 2 ነጥቢ ወይ ከዓ ሓደ ብራኬት እናዓፀወ ወይ ሮማን ናምበርስ ወይ ABC እናበለ ንመርፅ። ንኣብነት እዚኣ ደልየ ኣለኹ። ኢንተር እናበልካ ባዕሉ እዩ ዘምፅእ። እናበልና ንኸይድ ማለት እዩ። ስለዚ እዚ እውን ልክዕ ኣብኡ ኣብ ሓንቲ ካብአን ክሊክ ብምግባር ኣብዚ ሊስት መፂና ንኣብነት ABC ክንቅይሮ ንኽእል ኢና። ኣይደለናዮን መፂና ሮማን ናምበርስ ክንቅይሮ ንኽእል ኢና። እዛ መወዳእታ ዘላ ስራሐይ ወዲኤ ተኮይነ ካብኣ መፅኤ የጥፋእ ማለት እዩ። እዚኦም ቡለትስ ኤንድ ናምበሪን ይበሃሉ። ቡለትስ ኤንድ ናምበር። ካብዚ ብምቕፃል ስትራይክ ስሩ ዝብል ኣለና። ስለዚ ሓደ ዶኩሜንት ብምምራፅ፣ ሓደ ወርድ ብምምራፅ ስትራይክ ስሩ ማለት ሓደ ዝተወሰነ ሕንፃፅ ማእከል ፅሑፍና ከም ዝኸይድ፣ እዚ ንዝኾነ መዘኻኸሪ ምናልባት ፅቡቕ ዘይሰራሕካዮ መሊስካ ክትሪኦ ትደሊ ነገር፣ ፅሑፋት ስትራይክ ስሩ እናገበርና ከምዚ ሓደ ሕንፃፅ ማእከል ፅሑፍና ከም ዝሓልፍ ምግባር እዩ። ተጥፍኤዮ ጠፋእ ኣሎ ረኣይዎ። እንተመሪፅዮ ድማ ከምዚ ኮይኑሉ ኣብ ዝኾነ እዋን ስትራይክ ስሩ ላይን ብመንጎ ፅሑፍካ ሓሊፉ ይፀንሓካ ማለት እዩ። ክትኣልዮ ተደሊኻ መሊስካ ትመርፆ፣ ኣብዛ ስትራይክ ስሩ ክሊክ ንገብር። ድሕሪኡ ሃይላይት። ሃይላይት ዝበዝሐ ግዜ ማርከር ኣለና፣ ሃይላይተር ዝብል። እዞም ብብዝሒ ተንብቡ ሰባት ተሊኹም እናንበብና ክንርስዖ ዘይንደሊ ነገራት፣ ክንዝክሮም እንደሊ ነገራት ብዝተፈላለየ ሕብሪ እናስመርናሉ ንኸይድ ኢና። ሃይላይተር ድማ ልክዕ ከምኡ። ኣብዚ ሊስት ዳውን ኣለና፣ ሕብሪ ንመርፅ። ንኣብነት ብጫ ገይርላ ኣለኹ። እዚኣ ኣብ ዝተወሰነ እዋን ኣብ ዝተመለስኩሉ ጉልሕ ኢላ ትረኣየኒ ማለት እዩ። ዝያዳ ኣተኩሮ ክህበላ ደልየ ዘለኹ እንተኮይና፣ ንኣብነት እዚኣ በይና መርፅ። ስለዚ ቀፂለ እውን ነዚኣ በይና ብምምራፅ ሃይላይት እታ ዝደልያ ሕብሪ ብቀጠልያ ተገይርያ። ከምኡ እናበልና እቲ ሃይላይት ኩሉ ግዜ ነቲ እትደልዮ ነገር ምርፅ ኣቢልካ ብዝኾነ ሕብሪ ምልክት ምግባር ማለት እዩ። ተመሊስካ ነቲ ፅሑፍ ኣብ ትርእየሉ መዘኻኸሪ ዝኾነካ ማለት እዩ። ብድሕሪኡ ኣብዚኣ ኣላትና ቼንጅ ኬዝ ትበሃል። ቼንጅ ኬዝ እዚ ኣብ ገለ ፅሑፍ ክንሪኤና፣ ንኣብነት ኣብዛ ፓራግራፍ እዚኣ ክንሪኤን ኢና። እዘን ኖብል ትብል፣ ኖብል ፕራይዝ ዊኒንግ ትብል ዘላ ፓራግራፍ ብምልእታ መሪፀ ኣለኹ። ስለዚ ቼንጅ ኬዝ ንኣብነት ሰንተንስ ኬዝ ምስ ዝብላ ኣብ ነፍሲ ወከፍ ሓድሽ ላይን እታ ቀዳመይቲ ፊደል ጥራሕ ካፒታል ሌተር ክትከውን እያ፣ ካልእ ኩሉ ስሞል ሌተር ክኸውን እዩ። ኤን ሎወር ኬዝ ብምሉኡ ስሞል ሌተር ይኸውን ማለት እዩ። እዚ ንምንታይ እዩ ዝሕግዘና? ንኣብነት ከምዚ ብስሞል ሌተር ዝፀሓፍካዮ ፅሑፍካ ሓሳብካ ብምቕያር ብምሉኡ ብካፒታል ሌተር ክትፅሕፎ ተደሊኻ ግድን ኣይኮንካን ደምሲስካ ከም ብሓድሽ ትፅሕፎ። እንታይ ደኣ ኦፕሽን ኣለና፣ ኣብዚ ቼንጅ ኬዝ ዝብል ኣለና። ንኣብነት ቼንጅ ኬዝ ኣፐር ኬዝ ተኢልናዮ ብምሉኡ ካፒታል ሌተር ኮይኑ ኣሎ። ሎወር ኬዝ ብምሉኡ ስሞል ሌተር ኮይኑ ኣሎ። ሰንተንስ ኬዝ እታ ቀዳመይቲ ናይ ሓደ ፓራግራፍ ወይ ናይ ሓደ ክሳብ ፉል ስቶፕ ክበፅሕ ዘሎ እታ ቀዳመይቲ ሰንተንስ ናይታ ሰንተንስ ሌተር ካፒታል ሌተር ገብረልና ማለት እዩ። ኖብል ፕራይዝ። ኦኬ፣ ድሕሪኡ ካፒታላይዝ ኢች ወርድ እንተኢልና ነፍሲ ወከፍ ፊደል ናይ ነፍሲ ወከፍ ቃል መጀመርያ ኖብል P W A ካፒታል ሌተር እናገበሮ ይኸይድ ማለት እዩ። ምስኡ ድማ ቶግል ኬዝ ዝብል ኣሎ። ቶግል ግልባጥ ማለት እዩ። ካፒታል ዘሎ ስሞል፣ ስሞል ዘሎ ከዓ ካፒታል። ንኣብነት እዚኣ ነፍሲ ወከፍ ፊደል ካፒታል ይጅምር ኣሎ። ስለዚ ነፍሲ ወከፍ ፊደል እቲ ካፒታል ዘሎ ስሞል ክኸውን እዩ፣ ስሞል ዘሎ ከዓ ካፒታል ክኸውን እዩ። ስለዚ ይግልበጥ ማለት እዩ። እቲ ካፒታል ዝነበረ ስሞል ኮይኑ ኣሎ፣ ስሞል ዝነበረ ከዓ ካፒታል። ስለዚ ሰንተንስ ኬዝ እቲ ዝበዝሐ ግዜ ንጥቀመሉ ሰንተንስ ኬዝ መሪፀ ኣለኹ። ብሓፈሻ ግን ከምዚ ጌርና ክንቀያይር፣ እቲ ብምሉእ ካፒታላይዝ ክንገብሮ ምስ ንደሊ፣ ብምሉኡ ስሞል ሌተር ክንቅይሮ ምስ ንደሊ፣ ኣብዛ ቼንጅ ኬዝ ዘላ እናመፃና ሰሌክት እናገበርና ክንቅይሮም ንኽእል ማለት እዩ። ኦኬ፣ ስለዚ ምስኡ እዛ ማልቲ ሌቨል ሊስት ክንሪኣ ኣብ ሓድሽ ፔጅ ክንከይድ ኢና። ማልቲ ሌቨል ሊስት ከም ሽሙ ዝተፈላለየ ደረጃታት ዘለዎ ሊስት፣ ንኣብነት ኣብ መፅሓፍቲ ክንርኢ ከለና ምዕራፍ 1፣ 1 ይብል እሞ ሽዑ 1.1 ወይ ሽዑ 1.1.1 እቲ ውሉድ እናሃለዎ ክኸይድ ከሎ እቲ ሊስት ሲ ናቱ ዲሰንደንት ወይ ከዓ ናቱ ውሉድ ክህልዎ ከሎ ማለት እዩ። ስለዚ ንኣብነት ከም ኣብነት ሓንቲ ክንሰርሕ ኢና፣ ብማልቲ ሌቨል ሊስት ሓንቲ ኣብነት ክንሰርሕ ኢና። ድሕሪኡ እናረኣኹም ትፍትንዎ ማለት እዩ። በዚኣ ክሰርሕ እየ፣ ሌቨልስ ክሪኤት ዝገብር። ንኣብነት ናምበር 1 ኤሪትሪያ፣ ብትግርኛ ኢና ንፅሕፍ ዘለና፣ ኤርትራ። ስለዚ ኤርትራ ኢንተር እንተኢልና ቁፅሪ 2 ካልእ መዘና ኤርትራ እዩ ክነምፅእ ኣውሪድልና ዘሎ ማለት እዩ። ኣብዚ ኢንደንቴሽን ዝብል ኣለና፣ ዲክሪዝ ኤንድ ኢንክሪዝ። ኢንክሪዝ ክብላ ከለኹ ሓደ ንየማን ትወስደለይ፣ ዲክሪዝ ተኢለዮ ሓደ። ስለዚ እንተተመሊሱ ማዕረ እዚ ቁፅሪ እዚ ስለ ዝኸውን መቐፀልታ ናቱ ይኸውን ማለት እዩ። ኢንደንቴሽን እንተወሲኸ ድማ ናብዚ ንየማን ገፁ ኸይድ። ስለዚ ካብ ንኡስ ኤርትራ ንኣብነት ዞባ ማእከል ኢንተር፣ ካልእ መዘና ዞባ ማእከል እንተሊና፣ ግን ኣብ ትሕቲ ዞባ ማእከል ከዓ እንተሊና ንኣብነት ረኣዩ ስቕ ኢለ ካብ ዝኸይድ ኢንደንቴሽን ክወርድ እየ። ኣብ ትሕቲ ዞባ ማእከል ንኡስ ዞባታት ኣለና። ኣብ ትሕቲ ዞባ ማእከል ንኡስ ዞባታት ኣለና። ስለዚ ነዘን ንኡሳን ዞባታት ንኣብነት ንኡስ ዞባ ፍ። ካልእ፣ ካልእ። ካልእ ወዘተ። ከምኡ እናበልና ክንቅፅል ንኽእል ኢና። እተን ዘለዋ ኩለን፣ እተን ዘለዋ ንኡሳን ዞባታት፣ ኣብ ውሽጢ ዞባ ማእከል ዘለዋ ንኡሳን ዞባታት እናፀዋዕናየን ክንከይድ ንኽእል ኢና። ስለዚ ንኣብነት ንኡሳን ዞባታት ናይ ዞባ ማእከል ወዲአ ኣለኹ። ዲክሪዝ ኢንደንቴሽን ክብል እኽእል እየ። መዘና ዞባ ማእከል፣ ዞባ ደቡብ እወርድ። ንኡሳን ናይ ዞባ ደቡብ ተኢለ ኢንክሪዝ ክብላ እየ። ንኸይድ። ኣውቶማቲካሊ ባዕሉ እዩ ዝመርሓኒ ዘሎ። ከምዚ እናበልና ድማ ናይ ዞባ ደቡብ እናዘርዘርና ንኸይድ። ኦኬ፣ ስለዚ ክንምለስ ተደሊና ሽዑ ዲክሪዝ ኢንደንቴሽን። ኢንተር ንብል። ንኡሳን ክንፅውዕ ተደሊና ኢንክሪዝ ኢንደንቴሽን። ኢንክሪዝ ኢንደንቴሽን። ከምዚ እናበልና ከምቲ ዘድልየና ማልቲ ሌቨል ሊስት እናቐፀልና ንኸይድ ማለት እዩ። ስለዚ ንሎሚ ሒዘልኩም መፅየ ዝነበርኩ ኣብ ሆም ሜኑ ዘለና ትምህርቲ እዚ ይመስል ነይሩ። ነዚ ትምህርቲ ደጋጊምኩም ሓደ ክልተ ሰለስተ ግዜ ደጋጊምኩም እንተ ተኸታቲልኩሞ እንተ ሰሚዕኩሞን ፕላስ ኣብ ኮምፒውተር ድማ ኮፍ ኢልኩም ፕራክቲስ ተጌርኩሞ ቀሊል እዩ፣ ከቢድ ኣይኮነን፣ ቀልጢፍኩም ክትመልክዎ ትኽእሉ ኢኹም። ስለዚ እዚ ዘቕረብኩልኩም ቪድዮ መሃርን ሓጋዝን ኣዕጋብን ኮይኑ እንተረኺብኩሞ ፕሊስ ሼር ግበርዎ ናብ ብዙሓት ከምዚ ከማና ኣሕዋትና ክበፅሕ። ፕላስ ሳብስክራይብ ግበሩ፣ ናብታ ደወል ክሊክ ግበሩ። ኩሉ ግዜ እነውርዶም ሓደሽቲ ዝተፈላለዩ ምስ ኮምፒውተር ምትእስሳር ዘለዎም ትምህርትታት፣ ምስ ሞባይላት ምትእስሳር ዘለዎም ትምህርትታት፣ ብሓፈሻ እዚ ቻነል ገለ ገለ ንኣሽቱ ቪድዮታት ብምድርባይ ንሰባት ኣብቲ ምስ ቴክኖሎጂ ዘለዎም ምትእስሳር ኣቕልል ምባል እዩ ዕላማና። ስለዚ ኣብ ዝተፈላለየ ጨንፈራት ክንትንክፍ ንኽእል ኢና። ብሓፈሽኡ ግን ምስ ቴክኖሎጂ ዝተሓሳሰረ ዝተፈላለየ ቪድዮታት እናውረድና ፈለው ንኽትገብሩና ምእንቲ ክጥዕመኩም ሳብስክራይብ ግበሩ፣ ፕላስ ኣብታ ደወል ክሊክ ግበሩ። ኩሉ ግዜ እነውርዶም ሓደሽቲ ቪድዮታት ብቐጥታ ኣብ ሞባይልኩም ኖቲፊኬሽን ክመፀኩም እዩ፣ ንኽትከታተሉና ድማ ክሕግዘኩም እዩ። ክሳብ ሕጂ ብፅሞና ስለ ዝተኸታተልኩምኒ ብልቢ የመስግን። ኣብ ካልእ ተመሳሳሊ ቪድዮ ክሳብ ንራኸብ በብዘለናዮ ሰላም ወሰናይ። ሰላም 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 ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን፣ ኣብ ስራሕኩም ድማ ኣሳልጦን ዓወትን ይምነ። ሎሚ እውን ከምቲ ልሙድ መቐጸልታ ናይ ዝሓለፈ ትምህርትታትና ሓድሽ ቪድዮ ሒዘልኩም ቀሪበ ኣለኹ። እዚ ኣብዚ ቅንያት እዚ ብተኸታታሊ እንሪኦ ዘለና ትምህርቲ ቪድዮ ኣብ ማይክሮሶፍት ዎርድ ዘተኮረ እዩ። ኣብ ማይክሮሶፍት ኦፊስ ኮይኑ ካብ ማይክሮሶፍት ኦፊስ ድማ ኣብ ማይክሮሶፍት ዎርድ ዘተኮረ እዩ። ኣብ ዝሓለፈ ትምህርትና ምልስ ኢልና ክንዕዘብ ሓንቲ ላቭ ሌተር ትብል ዶኩሜንት ሒዝና ኣብ ኣቕሩብ ሰሪሕና ነርና። ኦኬ፣ ዝሓለፈ ኣብዚ ቁሩብ ሰሪሕና ነርና። ስለዚ ከም መዘኻኸሪ ኣብ ፋይል ሜኑ ዘሎ በብሓደ ርኢናዮም ነርና። ድሕሪኡ ናብ ሆም ሜኑ ከድና ከመይ ጌርና ዓይነት ጽሑፍና ፎንት ታይፕ ከመይ ጌርና ንቕይር፣ ዓቐን ጽሑፍና ፎንት ሳይዝ ከመይ ጌርና ንቐይር፣ ከመይ ጌርና ጽሑፍና ግረው ከም ዝዓቢ ንገብሮ፣ ሽሪንክ ከም ዝንእስ ንገብሮ፣ ቦልድ ድምቕ ኢሉ ከም ዝረአ ንገብሮ፣ ኣይታሊክ እናበልና ምስ ሆም ሜኑ ተላሊናን ሰሪሕና ነርና። ስለዚ ሎሚ እውን ከም መቐጸልቱ ኣብ ኢንሰርት ሜኑ ክንመጽእ ኢና። ስለዚ ኣብዛ ቪድዮ እዚኣ ኣብ ኢንሰርት ሜኑ ዘሎ ኣይከንስ ወይ ድማ ክፋላት በብሓደ እናረኣናዮም ክንከይድ ኢና ማለት እዩ። ስለዚ ኩሉ ግዜ ዝላቦ ስፔሻሊ ጀመርቲ ዝኾንኩም ብቕዓት ብፕራክቲስ እዩ ዝዓቢ፣ ብምልምማድ እዩ እናዓበየ ዝኸይድ። ስለዚ ደጋጊምኩም ነዚ ቪድዮ ዝሰደልኩም ዋንስ ምስ ረኣኹሞ እኹል ኣይኮነን። ኮምፒውተር ኣብ ጥቓኹም ጌርኩም ክልተ ሰለስተ ግዜ ነቲ ቪድዮ ረኣይዎ፣ ነቲ ንብሎ ወይ ከዓ ነቲ ትምህርቲ ድማ ደጋግሞ። ከምኡ ክትገብሩ ተኽኢልኩም ኣካልኩም ክኸውን እዩ። And please ኩሉ ግዜ ሓድሽ ቪድዮ ክንሰርሕ ምትብባዕ ናትኩም ወሳኒ እዩ። ርእይቶኹም፣ ሃናፂ ርእይቶኹም ድማ ብጣዕሚ ብጣዕሚ የገድስ እዩ። ምኽንያቱ ብመሰረቱ ንዓኹም ንህዝቢ ንምሕጋዝ ወይ ድማ ነቲ ተኸታታሊ ንምሕጋዝ ዝወፅእ ቪድዮ እዩ። ኮሜንት ምስ ትገብሩ ኣበይ ዝያዳ ከነብልሖ፣ ኣበይ ዝያዳ ክንፀቅጥ ከም ዘለና እውን እቲ ሓበሬታ ካባኹም ኢና ንረኽቦ። ስለዚ ኩሉ ግዜ ኮሜንት ኣይትረስዑ፣ ፕላስ ሼር ግበሮ ንኻልኦት ትምህርቲ ክኸውን፣ and ሳብስክራይብ ግበሩ፣ ኣብታ ደወል ክሊክ ግበሩ። ኩሉ ግዜ እነውርዶ ቪድዮ ኣብ ኮምፒውተርኩም ይኹን ኣብ ሞባይልኩም ክኹን ይኹን ኖቲፊኬሽን እናመፀ ከዘኻኽረኩም እዩ። ንኽትከታተሉና ድማ ዝያዳ ሓጋዚ ክኸውን እዩ ማለት እዩ። ንኸይድ ናብ ትምህርትና ክንምለስ። ስለዚ ኢንሰርት ሜኑ፣ ኢንሰርት ሜኑ እዚአን ከም ዘለዎ ብመስርዑ እናረኣናዮ ክንከይድ ኢና። ኢንሰርት ሜኑ እዛ ቀዳመይቲ ኢንሰርት ካቨር ትብል ኣላትና። እዚ ኩሉ ግዜ ዳውን ኣሮው ተልዩ ክሊክ ንገብር ኦፕሽንስ ዘለዉ ንሪኦ ማለት እዩ። እዚ ኢንሰርት ካቨር ዝብል ዘሎ ሓደ ዲዛይን ክህበና እዩ፣ ነቲ ፅሑፍና ቀዳማይ ካቨር ክንህቦ። ንኣብነት እዚኣ ንሪኣ ዘለና ስሪ ፔጅ ዘለዋ፣ ሰለስተ ገፃት ዘለዋ ፅሕፍቲ ኣዳሊና ኣለና። ነዚ ሰለስተ ገፅ ዘለዎ ፅሑፍ ካቨር ክንገብረሉ ተደሊና ኢንሰርት ፔጅ ካቨር ወይ ከዓ ካቨር ፔጅ ሊስት ዳውን ኣብታ ኣሮ ክሊክ ጌርና ዘለና ሊስት ክንርኢ ኢና። ካብዚኦም እንሪኦም ዘለና ዲዛይንስ እቲ ንዓና ዝምእምኣና እዚ ይሓይሽ እዩ እንብሎ ዲዛይን ንመርጽ ማለት እዩ። ኦኬ፣ ስለዚ ከም መጀመሪት እዚኣ ክመርጽ እየ ኣነ። እዛ ካልኣይቲ ዘላ ኣንዋል ኦ ትብል መሪጸ ኣለኹ። ኣብዚ ዲዛይን ሬዲ ሜድ እዩ ማለት እዩ። ንኣብነት ኣብዚ ዓመተ ምህረት ጸሓፍ ይብለና ኣሎ፣ 2020። ዕለት ተገድሰና እንተኾይኑ ዋላ ጃንዋሪ ንብሎ። Type the document title, the most five love letters ዝብል ኣርእስቲ ህብ ኣለኹ ማለት እዩ። ከምኡ ኣብዚ ታይፕ ኣብስትራክት፣ ነዚ ብዛዕባ እዚ ዘድልየና ዝኾነ ኣብስትራክት ክንጽሕፍ፣ ታይፕ ዶኩመንት ኤንድ ሳብታይትል፣ ካልእ እውን ድሓር ክንውስኸሉ ንኽእል ኢና። ከም ዘላታ እዛ ካቨር ከም ዘላታ ትኣክል እያ ንበል። ክንቅጽል። ስለዚ ፔጅ ካቨር ጌርናላ ኣለና። እናቐጸልና ጽሑፍና እናረኣናያ ንኸይድ። ብላንክ ፔጅ ዝብል ኣሎ። ንኣብነት ኣብዚ ፖዚሽን ንመርጽ ኣለኹ፣ ረኣይዎ። ኣብዚ ድሕሪ እታ ፈርስት ላቭ ሌተር ኣብዚኣ ሓንቲ ብላንክ ፔጅ ወይ እውን ኣብዚ ሓንቲ ብላንክ ፔጅ፣ ሓድሽ ፔጅ ክንእቱ ተደሊና፣ እታ ከርሰር ኣብኣ ሰሌክት ምግባር ብላንክ ፔጅ። ትሪእዎ ኣለኹም፣ ድሕሪ ምውዳእ ቀዳመይቲ ቅድሚ ካልኣይቲ ሓንቲ ሓዳሽ ፔጅ መጺኣትና ኣላ ማለት እዩ። ኣብ መንጎ ሓደን ክልተን ሓዳሽ ምልእቲ ፔጅ መጺኣትና ኣላ። ዘድልየና ኣብኡ ንጽሕፍ፣ ኣነ ኣየድልየንን እዩ። ኣንዱ ክብል እየ፣ ድሕሪት ገጸይ ክመልሶ እየ። ድሕሪኡ ፔጅ ብሬክ። ሓንሳብ ጽሑፍ ከም ስጥም ኢሉ ጸኒሑ መዕረፊ ክንገብረሉ ንደሊ ኢና። ስለዚ ፔጅ 2 ኣብዚኣ ፉል ስቶፕ፣ ድሕሪ ፉል ስቶፕ ጠጠው ክትብል ተደሊና ፔጅ ብሬክ። ፔጅ 3 ሽዑ ካብቲ ዝነበረ ቀጺላ ትኸይድ ማለት እዩ። ስለዚ እንታይ ይብል ኣለኹ? ካቨር፣ ኢንሰርት ካቨር ብቕድሚት እዩ ዝእትዎ። ብላንክ ፔጅ ግን ኣበይ ክንእትዋ ከም ዘለና መሪጽና ኢንሰርት ብላንክ ፔጅ ንብል። ፔጅ ብሬክ ድማ ንሓደ ኣብ ውሽጢ ሓደ ፔጅ ንዘለዉ ናብ ክልተ ክንመቕሮም ንደሊ። ካብታ ክንመቕላ እንደሊ ፖዚሽን ከርሰርና ኣብኣ ክሊክ ብምግባር ኢንሰርት ፔጅ ብሬክ ንብል ማለት እዩ። ድሕሪኡ ኣብ ቴብልስ፣ ቴብልስ በዚ ድሕሪት ምጽእ ኢለ ክንሰርሕ ኢና። ንኣብነት ኣብዚ ኣብ ፔጅ 4 ኣብቲ መወዳእታ ሓደ ቴብል ክንእቱ ደሊና። ስለዚ ቴብል ዝብል ኣለና፣ ኣብ ኢንሰርት ቴብል ዝብል ኣለና። ኣሮ ኣሎ፣ ሊስት ዳውን ኣሮ ኣሎ። ኣብቲ ኣሮ ንርኢ እንተርኢናዮ፣ እዚ ቴብል ዝብል ረኣይዎ። ሓደ ኣብዚ ብዘይ ዝኾነ እንታይ ሽሙ ማውዝ ሙቭ እናገበርና ጥራሕ እታ ንደልያ ዓቐን ናይ ቴብል ክንመርጽ ንኽእል ኢና። ትሪእዎ ዶ ኣለኹም? ንኣብነት 4 ብ4 ደልየ ን4 ይመርጽ፣ 4 ብ4 ኮይና ኣላ። ናብዚ 3 ብ2 ተደልየ 6 ትኸውን። ትሪእዎ ኣለኹም? ንየማን እናኸድኩ እናወሰኽኩ ክኸይድ ከለኹ እቲ ኮሎምንስ፣ እቲ ኮሎምን ዓምዲ ዶ ኢልና ንጽውዖ፣ ኮሎምንስ እናወሰኸ ይኸይድ። ንታሕቲ እናወረድኩ ክኸይድ ከለኹ ከዓ እቲ ሮውስ እናወሰኸ ይኸይድ፣ መስርዕ እናወሰኸለ ይኸይድ ማለት እዩ። ሓደ ብኸምዚ ኣገባብ ክንእቱ ንኽእል ኢና። ንኣብነት ረኣዩ፣ 5 ብ7 ቴብል ክሪኤት ገይረ ኣለኹ። ክሊክ ተገይረ 5 ብ7 ቴብል ሂባትኒ ኣላ። ኣይደለኹን። ካልእ መንገዲ እውን ኢንሰርት ቴብል ኢለ ኣብዚኣ ኢንሰርት ቴብል ትብል ኣላ። ኣብኣ ክሊክ ብምግባር ክንደይ ብክንደይ፣ ናምበር ኦፍ ኮሎምንስ ክንደይ ትደሊ፣ ሓሙሽተ፣ ሽዱሽተ፣ ሸውዓተ፣ ናምበር ኦፍ ሮውስ ተዕብዮን ተንእሶን ደስ ዝበለካ መጠን ትርኢ ማለት እዩ። ከምዚ ምግባር ኦኬ ተልና ኣውቶማቲካሊ እቲ ዝሃብናዮ ዓቐን 7 ብ5 ሰሪሕልና ኣሎ። ሳልሳይ ኦፕሽን እውን ኢንሰርት ቴብል፣ ድሮው ኤ ቴብል። እዚ ብምስኣል ማለት እዩ። እዚ ቁሩብ ብዙሕ ኣገዳሲ ኣይመስለንን፣ ግን ብምስኣል ክሊክ እናገበርና ራዩ እዛ ናይ ርሳስ ምልክት መፅያ ኣላ። ሓደ ሳንዱቕ ንፈጥር መጀመርያ፣ ድሕሪኡ መቓሊ መስመር ንፈጥር። ክሊክ እናገበርና እቲ ዘድልየና ዓቐን እናሃብና ንኸይድ። ንጋድም ድማ ልክዕ ከምኡ ዘድልየና እናሃብናን እናመረፅናን ንኸይድ ማለት እዩ። ኦኬ፣ ከምዚ ይመስል ብዛዕባ ቴብል ዘለውና። እዚ እዩ እቲ ሓደ ቴብል ክንመርጽ። ኣብ ቴብል ሓደ ክርዳእና ዘለዎ ቴብል ኩሉ ግዜ ሮውስ ኤን ኮሎምንስ ኣለዎ። ፕላስ ሮውስ ክንውስኽ ንደሊ፣ ኮሎምንስ ክንውስኽ ንደሊ። ስለዚ እንታይ ክንገብር ንኽእል ኢና? ንኣብነት ኦኬ፣ ጽፍፍቲ ቴብል ክንሰርሕ ኣብነት ክትኮነና፣ ሓጋዚት ኩሉ ግዜ፣ ኣፍራይ ዝኾነ ነገር ተሰርሕና ዝበለጸ እዩ። እዚኣ ከዓ ሊያ እያ። ስለዚ ኢንሰርት ቴብል ክብል እየ። ኢንሰርት ቴብል፣ ኦኬ፣ 5 ብ4 ሰሪሐ ኣለኹ። ስለዚ ንኣብነት 5 ብ4 ፈጢርና ኣለና። ዘድልየና ኣርእስታት ክንህቦ ኢና። ናይ ሰለስተ ተምሃሮ ነጥቢ ሪከርድ ሒዘ ኣለኹ። ስለዚ ከምዚ ገይረ እታ ተድልየኒ ቴብል ሰሪሐ ኣለኹ። ኣብ ገለ እዋን ኣብ መንጎ ሰሎሞንን ቤትን፣ ሓድሽ መስመር ከድልየኒ ከሎ፣ ክሊክ ይገብር። ኣብ ልዕሊ ራይት ክሊክ ብምግባር ኢንሰርት ሮው ኣባቭ ኤንድ ቢሎው። እዛ ቤቲ ሓንቲ ሮው እያ። ኣብ ልዕሊ ቤቲ ወይ ኣብ ትሕቲ ቤቲ እናበልና ኣባቭ ንኣብነት ልዕሊ ቤቲ ክእቱ ክእል ኣለኹ። ኤንድ መሪፀ ኣለኹ፣ ደሊት ክገብራ ክእል እየ። ራእዩ መርፅ ኣለኹ። ኢንሰርት ራይት ክሊክ፣ እታ ኣብ ልዕሊ እታ ዝመረፅኳ መፅአ የማነይቲ ካብተን ክልተ ክሊክ እታ የማነይቲ ሸነኽ ንጥቀም። ኢንሰርት ብምባል ሮው ኣባቭ ኦር ቢሎው እዩ። ስለዚ፣ ቢሎው ክብል ይኽእል እየ። ኣየድልየንን። ንዑ ከዓ ልክዕ መሪፀ ራይት ክሊክ ገይረ ደሊት ሮው። ኣብ መንጎ ኢንግሊሽን ማትስን ምስ ዝደሊ እውን ሓንቲ እየ ንመርፅ። ኣብ ልዕሊ ራይት ክሊክ ገይረ ኢንሰርት to the left or to the right። To the left ተኮይኑ ሕጂ ኣብ ቅድሚ ማትስ ክኸውን እዩ፣ to the right ተኮይኑ ከዓ ድሕሪ ማትስ ክኸውን እዩ። ከምዚ እናገበርና፣ ክንእቱ ንኽእል ማለት እዩ። ከምኡ ድማ፣ ተወሳኺ መርጅ ዝብል ኦፕሽን ኣለኒ። መርጅ ሴል ዘን መሪፀን ዘለኹ መርጅ ተገይረን ብምሉአን ሓንቲ ሮው ክትከውን እያ። ትሪእዋ ኣለኹም፣ ሓንቲ ምልእቲ ሮው ክትከውን እያ። መሊሰ መሪፀ እውን ክመቓቕላ ተደልየ ስፕሊት ሴል ዝብል ኦፕሽን ኣለኒ። ስፕሊት ሴል፣ ንኣብነት ከም ዘላታ ሓንቲ ኮሎም ትኹን ግን ኣርባዕተ ሮው ተይለ፣ ኦኬ፣ ከም ብፆታ ክትከውን ትኽእል ማለት እዩ። ስለዚ ንቴብል ድማ ከምዚ እናገበርና ሓድሽ ሮው እናእተና እናመቐልና መርጅ ነንሕድሕዱ እናጣበቕና ክንጥቀመሉ ንኽእል ኢና። ድሕሪኡ ኢንሰርት ድሕሪ ቴብል ትመፅእ ፒክቸር ኣብቲ ቅድሚት ክኸይድ ኢለ ንኣብነት ኣብዚ ፒክቸር ዝብል ኣለና። ፒክቸር ቃል ንቓሉ ስእሊ ምእታው ማለት እዩ። ስእሊ ኢንሰርት ክንገብር ንኣብነት ቅድሚ እዛ ኣብዛ ቀዳመይቲ ኢንተር ክገብራ እየ እሞ ኣውርድ ኣቢለ ኣብዚ ሓንቲ ስእሊ ክእቱ ደልየ። ነዚ ትምህርቲ ክጠቕመና ኣብ ዴስክቶፕ፣ ኢንሰርት ሜኑ ዝብል ስእሊ ዳልየ ኣለኹ። ነዛ ላቭ ሌተር ትብል ብስእሊ ክነሰንያ ደልየ ኣለኹ። ስለዚ ኢንሰርት ክብል እየ። ኢንሰርት ምስ በልካ ኢንሰርት ፒክቸር ኣበይ ኣሎ እቲ ስእሊ ባዕልኻ ካ ትሕብሮ ማለት ዴስክቶፕ ኢንሰርት ሜኑ ኢለ ዳልየ ኣለኹ ኢለኩም። ካብዚአን ክንመርፅ ኢና። ስለዚ ላቭ ሌተር ኣርእስታ፣ እዚኣ ስእሊ ክጥቀም እየ። ራእይዋ ከዕብያን ከንእሳን ይኽእል እየ። ኦኬ፣ ዘን፣ ኣብኡ ከለና መረዳእታ ክኾነና እዚኣ እውን ኣብዚ እውን ሓንቲ ላይን ክእቱ እሞ ኣብዚኣ እውን ኢንሰርት ክብል እዛ ሃርሚንግወይ ቱ ማርሊን ትብል ኢንሰርት ፒክቸር ከምኡ፣ ኣበይ ትህሉ እዚኣ? ኦኬ፣ ኣብዚኣ ኣላትና። እዚኦም እውን፣ ስእሎም ነዚ ትመስል ቅሩብ ከም ዝጠዕመና ነፀባብቆ ማለት እዩ። ኣብዚ እውን ሓድሽ ስእሊ ክንእቱ ንደሊ። ኢንሰርት ሜኑ ኢልና ፒክቸር። እዚኦም፣ መን እዮም? እዚኦም ድማ ናፖኔል ቱ ጆሴፊና ድዩ ዝብል። ጆሴፊን፣ ኣብዚኣ ኣላትና። ኢንሰርት ልክዕ እቲ ኣብቲ ንደልዮ ከምኡ እናገበርና፣ እናእተና ንኸይድ ማለት እዩ። ሳልሰይቲ ፍሬድ ካሎ ቱ ዲያጎ ሪቬራ ድዩ ገለ ዝብል ኣለና። ኢንሰርት ንብል፣ ፍሬዶ ካሎ ቱ ዲያጎ። ራብዐይቲ ጆርጆ ቱ ኣልፍሬዳ ስቴግሊዝ። ኢንሰርት ፒክቸር ኣብዚ ኣላትና። ድሕሪኡ ሓምሸይቲ ናይ መወዳእታን insert picture and መን እያ ትኸውን? እዚኣ ትኸውን ሞርታል ላብ። ስለዚ ከምዚ እናገበርና ስእሊ ኣብቲ ንሕና ንደልዮ ቦታ እንእቱ ማለት እዩ። ኦኬ፣ ምስኣ ውስኽ ኣቢለ insert picture and clip art ተመሳሳሊ እዩ። ፒክቸር ባዕልኻ ዘዳለኻዮ፣ ካብ ባዕልኻ ዘዳለኻዮ ፖዚሽን ቦታ ዝመጽእ ስእሊ እዩ። Whereas clip art ግን ናይ ማይክሮሶፍት ኦፊስ ዝተዳለወ ስእልታት ማለት እዩ። ስለዚ ኣብዚ ዳብል ክሊክ ተጌርና በዚ የማናይ ሸነኽ ኣብዚ እቲ ዘድልየና ታይፕ ክንገብር ንኽእል ኢና። ዘይኮይኑ ጎ ንብሎ፣ ኩሎም ኣብ ኮምፒውተርና ዘለዉ ክሊፕ ኣርት ይህበና። ካብዚኦም ክሊክ እናገበርና ኢንሰርት እናገበርና ክንከይድ ንኽእል ኢና። ንኣብነት ኣብዚ ክሊክ ገይረ መፂለይ ኣሎ። ኣብቲ ትደልዮ ቦታ ክሊክ ትገብር እሞ ንኣብነት ከምዚ ገይረ ኣብዚ መፂለይ ኣሎ ትርእይዎ ኣለኹም። እዚ ክሊፕ ኣርት ምስ ፒክቸር ኩሉ ነገራቱ ሓደ እዩ። እቲ ፍልልዩ እንታይ እዩ? ፒክቸርስ ባዕልኻ ኦርጋናይዝ ዝገበርካዮ ስእሊ እዩ። Whereas ክሊፕ ኣርት ድማ ብማይክሮሶፍት ኦፊስ ኦርጋናይዝ ኮይኑ ምስቲ ማይክሮሶፍት ፓኬጅ ዝመፅእ ክሊፕስ እዩ። ንእግሪ መንገዱ ዋላ ኣብ ኢንተርነት ተሊካ ኣብ office.com ዘሎ ኮንተንትስ እውን ክጥቀም ይኽእል እዩ ማለት እዩ። ኦኬ፣ ስለዚ ኣብዚኦም ክልቲኦም ሓደ ሓበራዊ ባህሪ ኣሎ። ዝኾነ ስእሊ ክሊክ ምስ ገበርካዮ ረኣይዎ፣ ፒክቸር ዘእተኽዎ ኣብዚኣ ሓዳሽ ኖርማሊ እዘን ሜኑስ ፋይል፣ ሆም፣ ኢንሰርት እናበለ ኣብ ቪው ኤን ኣክሮባት ዝብል፣ እዚ ኣክሮባት እውን ዘይክትረኽብዎ ትኽእሉ ኢኹም። ኣብ ቪው እዩ ዝውድእ። እዚ ኣክሮባት ሪደር ስለ ዘለኒ ኣነ ክሳብ ኣብዚ ዝኸይድ። ፒክቸር ክሊክ ክትገብር ከለኻ ወይ እውን ክሊፕ ኣርት ክሊክ ክትገብር ከለኻ ዝመፅእ ተወሳኺ ፒክቸር ቱልስ ፎርማት ዝብል ኣለና ማለት እዩ። ኣብዚ እንታይ ይሕግዘና? ነዚ ፒክቸር ክነመዓራርዮን ክነፀባብቖን። ሓደ እታ ቀዳመይቲ ንኣብነት እዛ ማንትለ መርፅ ኣለኹ። ኣብዚ ራፕ ቴክስት ወይ ቴክስት ራፕ ኢልና ንፅውዖ። ምስ ፅሑፍካሲ ከመይ ገይሩ ክዋሰብ እዩ እቲ ስእሊ ትመርፀሉ ማለት እዩ። ኣብዚ ኢንላይን፣ ሕጂ ንኣብነት እዛ ማንትለ ኢንላይን እያ ዘላ፣ ትሪእዋ ኣለኹም። ልክዕ ከምቶም ፊደላት መስርዕ ሒዛ ኣላ። ኖ፣ ኣብ ስኩዌር እንተኢልናያ ድማ ስኩዌር ይኸውን ኣሎ፣ ትሪእዎ ዶ ኣለኹም? ስኩዌር እንተኢልናያ ኣብ ስኩዌር ቅርፂ ሒዙ ኣሎ እቲ ፅሑፍ። ኤንድ ንኸይድ ስሩ ወይ ከዓ ታይት፣ እቲ ፅዕቕ ኢሉ ነቲ ማንትለ ይዞሮ ፅሑፍ ማለት እዩ። ስሩ ብልዕሊኡ ይሓልፍ ማለት እዩ። ቶፕ ኤንድ ቦቶም፣ ፅሑፍ ዘበለ ወይ ቅድሚኡ ወይ ድሕሪኡ ክኸውን ኣሎ ማለት እዩ። ቢሃይንድ ቴክስት፣ ፅሕፈት ክፀቕጣ እንከሎ ማለት እዩ። ኣብዚ ተፀቒጣ ኣላ። ኢን ፍሮንት ኦፍ ኤ ቴክስት፣ ንፅሕፈት ክትፀቅጥ ከላሳ። ኤዲት ራፕ ፖይንትስ፣ ከምዚ ቅርፂ ሒዛ ኣላ። ነዚ ቅርፂ ባዕለይ ኤዲት ክገብሮ ክእል እየ። ከምዚ ተገይረዮ ፅሑፍካ ልክዕ ከምኡ ኮይኑ ኣንፈቱ ምስኡ ይጠማዘዝ ማለት እዩ። እዚ ኤዲት ቴክስት ራፕ ይኸውን ማለት እዩ። ስለዚ ከምዚ እናገበርና እቲ ንደልዮ ቅርፂ ክነትሕዞ ንኽእል፣ ወይ ቅድሚ ፅሑፍ ክንገብሮ ንኽእል፣ ወይ ኣብ ስኩዌር ክንገብሮ ንኽእል፣ ወይ ኣብ ልዕሊ ፅሑፍ፣ ሓንሳብ ከዓ ባክግራውንድ ክኸውን እንተደሊኻያ ቢሃይንድ ቴክስት እናበልና ክንከይድ ንኽእል ኢና። ኣብዚ ድማ ፍሮንት፣ ብሪንግ ቱ ፎርዋርድ፣ ተፀቒጡ ተልዩ ንቕድሚት ክተምፅኦ፣ ሰንድ ባክዋርድ እናበለ ይኸይድ። ኣብዚ ሕጂ ቁሩብ ክንሪኦ ንኽእል እንታይ እዩ? ሓደ ኮሬክሽን፣ ብርሃን ማለት እዩ። ዝተፈላለየ ደረጃ ብርሃን ኣለና። ራእይዎ፣ ከምዚ ክንገብር ንኽእል። ኦፕሽን ኣለና፣ ደስ ዝበለና እናመረፅና ንኸይድ። ኦር ከለር፣ ሕብሪ ናይታ ማንትለ እውን እናመረፅና ንኸይድ። ኣብ ኩሉ ተመሳሳሊ እዚ ኮምፕረስ ፒክቸር፣ ቼንጅ ፒክቸር ክንቅይሮ ተደሊና ሪስቶር ኣብቲ ዝነበሮ ምምላስ ማለት እዩ። ኣብዚ እውን እቲ ስእሊ ከም ፍሬም ነገር ክህልዎ ምስ እንደሊ ረኣይዎ። ወይ ኣብዚ ኣሮ ምምፃእ ኩሉ ንርኢ። ንሕና ሓንቲ ይድልየናኒ። ኦኬ፣ ኣበሎ ዋላ ሓንቲ ዘለኹን ኖርማል ይገድፋ ከምቲ ዝነበረቶ ማለት እዩ። ፒክቸር ቦርደር ጫፍ ጫፍ ናይቲ ስእልና ንኣብነት ከም ዝተገይርናሉ ጸሊም ቦርደር ክህልዎ እዩ፣ ቀይሕ ቦርደር ክህልዎ እዩ ማለት እዩ። And picture effects እዚ ብፍላይ ኣብ ጽሑፋት እዩ ዘገድሰና። ራእይዎ፣ ኣብ ሻዶው ክህልዎ ትደሊና፣ ዝተፈላለየ ሻዶው ምእንቲ ክህልዎ፣ ሪፍሌክሽን ክህልዎ ትደሊና። ኦኬ፣ ኣይረኣየናን ኣሎ እቲ ስእሊ፣ ብዙሕ ብርህ ዝበለ ስለ ዘይኮነ። ንኣብነት ኣብዛ ስእሊ እዚኣ ክመጽእ እሞ ሪፍሌክሽን ክሪኤት ክገብር እየ። ሪፍሌክሽን ክህልዎ ትደልየ ሚረሪን ሕጂ ብታሕቲ ሸነኽ እንተሪኢኹሞ ብታሕቲ ሸነኽ ሚረር እገብር ኣሎ ማለት እዩ። ሪፍሌክሽን ከምዚ እናገበርና ሪፍሌክሽን ክንገብር ንኽእል ኢና። ግለው ጫፍ ጫፉ ግለው ክገብር ተደሊናዮ ብዝተፈላለየ ሕብሪ ብግለው እናገበረ ይኸይድ። ሶፍት ኤጅስ፣ እቲ ኤጅ እቲ ጫፉ ድምቀቱ ራእይዎ፣ እናፈኾሰ ይኸይድ፣ እናፈኾሰ ክኸይድ ከሎ እናሃሰሰ ይኸይድ ማለት እዩ። ቢብል ልክዕ ከምኡ፣ እቲ ቅርፂ እናሓዝና ክንከይድ። ስለዚ እዚ ባህሪ እዚ ናብ ኩሉ ስእሊ፣ ናብ ክሊፕ ኣርት ይኹን ናብ ፒክቸርስ ይኹን፣ እንተላይ ናብ ሼፕስ፣ ስማርት ኣርት፣ ቻርት፣ ናብ ብምልኦም እንጥቀመሎም ተመሳሳሊ ስራሕ እናኸደ እዩ ዝኸይድ። ብተመሳሳሊ ኣገባብ እናኸደ ይኸይድ ማለት እዩ። ስለዚ ሎሚ ቀፂልና እንታይ ክንርኢ? ሼፕስ። ሼፕስ፣ ኢንሰርት ሼፕ፣ ዝተፈላለየ ሼፕስ ንርእዮም፣ ኣብ ዝተፈላለየ መልክዕ፣ ኣብ ገለ ስራሓት ንርእዮም ሼፕስ ኣብዚ ኣለውና። ኣሮው ክጥቀም ተደልየ ኣሮው መርፅ፣ ልክዕ ፀቒጠ ሒዘ ምፍናው እዩ። እዛ ኣሮው እዚኣ ክጥቀመላ ይኽእል ማለት እዩ። እዚ ከለር ናይቲ ኣሮው ክንቅይሮ ንኽእል ኢና። ኣብዚ፣ ከም እቲ ካሊእ ምስኡ ሓደ ሓደ ግን ዝተፈላለየ ሼፕስ ክህልወና ይኸውን እዩ። And ኣውትላይን ናቱ ብፀሊም ክገብሮ ይኽእል እየ፣ ሕብሪ ክህቦ ይኽእል እየ ማለት እዩ። ካልእ፣ ከምኡ፣ ሼፕስ ስማይሊንግ ፌስ ኣለና። ንኣብነት ኣብዚ መሪፀ ከምኡ እዚኦም ብምልኦም እዞም ሼፕስ ኣብ ሼፕስ ዘለዉ ሼፕስ፣ ከምኡ መሪፅካ ክሊክ እናገበርካ ኢኻ ትጥቀመሉ። ንኣብነት እዚ ፓራንቴሲስ፣ እዚ ብራኬትስ፣ ኣብዚኣ ምፅእ ኣቢለ ከምዚኣ ገይረ ስኢለ ኣለኹ። መሊሰ ሼፕ እዛ ተዓፁ ብራኬት እውን ኣምፅአ በዚኣ ክውስኸላ ክእል እየ። ስለዚ ብራኬት ገይረሉ ኣለኹ ፅሑፈይ ትሪእዎ ዘለኹም ብየማንን ብፀጋምን ብየማንን ብራኬት ክገብረሉ ክኢለ ኣለኹ። ከምኡ እናበለ እዞም ኣብ ሼፕስ ዘለዉ፣ ከምኡ ቅርፂ እናሓዙ ይኸዱ ማለት እዩ። ድሕሪኡ ስማርት ኣርት ዝበሃሉ ኣለውና። ስማርት ኣርት እዚ ኣብዚ ድሕሪት ክወርድ ዝበዝሐ ግዜ ሓሳብና ክንገልፅ፣ ካብ ሓሳብና ምግላፅሲ ካብ ብፅሑፍ ካብ ብቓላት ብስእሊ ይቐልል። ሓደ እዋን ኣብ ዝተፈላለየ ኣጋጣሚታት ተዛሪብካ ክትገልፆ ዘይከኣልካ ብገለ ዲያግራም ወይ ገለ ስእሊ ተጠቂምና ዝያዳ ክንገልፆ ንኽእል። ፅሒፍና ክንገልፆ ነዊሕ ዝወስደልና ብዲያግራም ብመልክዕ ስእሊ ብዝቐለለ ይኸውን ማለት እዩ። ሕጂ ከምዚ ዓይነት ስራሓት ክንጥቀም ኣብ ንደልየሉ ኣብ ኢንሰርት ብምምፃእ ስማርት ኣርት ዝብሉ ኣለውና። ስማርት ኣርት፣ ስማርት ኣርት ዝተፈላለዩ ስማርት ኣርት ኣለዉ። ሊስት ክንገብር ንጥቀመሎም ስማርት ኣርት ኣለውና። And ፕሮሰስ ክንገልፅ ንጥቀመሎም ስማርት ኣርት ኣለውና። ገለ ሳይክል ክንገልፅ፣ መስርሕ ናይ ሳይክል ክንገልፅ ንጥቀመሎም ስማርት ኣርት ኣለውና። ሃይራርኪ መሳልል ክንገልፅ ንጥቀመሎም ስማርት ኣርት ኣለና። ሪሌሽንሺፕ ዘሎ ክንገልፅ ንጥቀመሎም ስማርት ኣርት ኣለዉ። ማትሪክስ፣ ፒራሚድ ኤንድ ፒክቸር ክንገልፅ ንጥቀመሎም ስማርት ኣርት ኣለውና። ስለዚ ኣብዚ ከከም እቲ እንደልዮ ዝምባለ፣ ኩሎም ተመሳሳሊ ስራሕ እዩ ዘለዎም። እቲ ጎል ናቶም ጥራሕ እዩ ዝፈላለ። ስለዚ እስኻ እንታይ ክትገብር ደሊኻ? ንኣብነት ፕሮሰስ ክንገልፅ ደሊና። ፕሮሰስ፣ ኣብ ፕሮሰስ ክሊክ ገይረ ኣለኹ። ካብተን ፕሮሰስ ዝተፈላለየ ነቲ ሓሳብካ ክገልፅ ዝኽእል ዲያግራም ትመርፅ። ንኣብነት እዚኣ ክጥቀም እየ፣ ከምዚ መሳልል ማለት እዩ። ኦኬ፣ መፅያ ኣላ። ታይፕ ግበር፣ ስታርት። ሓደ ክትዕወት ተኾይንካ ጀምር። ኤንድ ፐርሲስት፣ መክት። ደን ሳክሰስ መፅእ መስለኒ። ሓደ ሰብ ክዕወት ተኾይኑ እዚ ክጅምር ኣለዎ፣ ፅኑዕ ክኸውን ኣለዎ ኣብቲ ዕላምኡ፣ ደን ይዕወት። እዚኣ ሕጂ ተዛሪብካ ክትገልፃ ነዊሕ ትወስድ ትኸውን። ብስእሊ ግን ስታርት፣ ፐርሲስት ኤንድ you will succeed ተጠቂምና ኣለና ማለት እዩ። እዚ ገለ ሕብርታት ክንቅይር፣ ነዚኣ መሪፅያ ዘለኹ ንኣብነት ሕብሪ ክቕይሮ ተደልየ ካልእ ወላ ሓንቲ ዝቀያየር የብሉን። ሕብርታት ክንቅይር ተደሊና ግን ኣብዚ ንጥቀም። The same ካልእ ሳይክል ክጥቀም እየ። ንኣብነት ስማርት ኣርት ሳይክል። ሳይክል፣ ንኣብነት እዚኣ ሳይክል እዚኣ ክጥቀም፣ ራዲያል ሳይክል ትብል ክጥቀም እየ። ከምዚ ክትከውን እያ ማለት እዩ። ኣብዚ ሓደ ሓሳብ ክገልጽ እየ። ንኣብነት ጋድ ኣብ ማእከል ይገብሮ ኣለኹ። God is love. God is kind. Kind. Charity. And እንታይ ክኸውን ይኽእል? ምስ ኣምላኽ ዘሎ ሰብሲ he loves and he's kind and he practices charity. ኣይተድልየንን እዚኣ ክድምስሳ ንኽእል እየ፣ ደሊት ክብላ ክእል እየ። ኦኬ፣ ደሊት ሰለስተ ገይረ ኣለኹ። ከምዚ ጌርና ሓሳብና ንገልጽ ማለት እዩ። ስለዚ ኣብ ኢንሰርት እዞም ስማርት ኣርት ንብሎም ዝተፈላለየ ቅርጽታት እናተጠቀምና ሓሳብና ክንገልጽ። ሃይራርኪ ንኣብነት ከገድሰኩም ይኽእል ኢለ ስለ ዝሓሰብኩ እዛ ሃይራርኪ ተሪእናያ ከም ስእሊ ክትበና እያ። ንኣብነት ቱፋሓ ማልቲሜድያ፣ ቱፋሓ፣ ኦኬ፣ ሴልስ፣ ስኩል፣ ሴልስ፣ ጊፍት፣ ጊፍት ዝሸይጥ እዩ። ስቴሽነሪ እውን ዝሸይጥ እዩ። And courses vocational. ቮኬሽናል ኮርስ ይህብ እዩ። ስለዚ ብኸምዚ መልክዕ ከዓ፣ እዚኣ ኣይተድልየኒ እያ ክትምስሳ ቆልዓ። ብኸምዚ መልክዕ ከዓ ረኣይዎ፣ ዲያግራም ሓደ ቱፋሓ ዝበሃል ትካል ሲ ሴልስ ከም ዘለዎ፣ ትምህርቲ ከም ዘለዎ፣ ኤክስኪዩዝ፣ ኦኬ፣ ሴልስ ከም ዘለዎ፣ ትምህርቲ ከም ዘለዎ፣ ጊፍትስ ከም ዘዳሉ፣ ስቴሽነሪ፣ ኣብቲ ሴልስ ጊፍትን ስቴሽነሪን ከም ዝሸይጥ፣ ኣብ ኮርስስ፣ ኣብ ትምህርቲ ከዓ ኣብ ቮኬሽናል ትምህርትታት ከም ዝሰርሕ ከምዚ ጌርና ኣዳሊና ኣለና ማለት እዩ። ስለዚ ከምኡ እናገበርና ነቶም ዝተረፉ ስማርት ኣርት ኩሎም እናፈተሽናዮም ንኸይድ። ነዞም ስማርት ኣርት ኩሎም እናፈተሽናዮም ንኸይድ። ድሕሪኡ ቻርትን እዞም ተሪፎም ዘለውን ኣብታ ትስዕብ ቪድዮ ሓቢርና ክንሪአን ኢና። እዚ ፖርሽን እዚ ግፍሕ ከይብል ኣብዚ ክንቆርፃ ኢና። ኣብ ዝመፅእ ዘሎ ቪድዮ ቻርት ን እተን ስዒበን ዘለዋ ክንሪአን ኢና። ስለዚ ክሳብ ሕጂ ብፅሞና ብምክትታልኩም ኣዝየ የመስግን። እዚ ትምህርቲ እዚ ኩሉ ግዜ ከም ዝብሎ ሓጋዚ እዩ ኢለ እየ ዝኣምን ኣነ። ንስኹም ድማ ከምዚ ኸማይ ሓጋዝን ጠቓምን እዩ ኢልኩም ትኣምኑ እንተኾይንኩም ፕሊዝ ሼር ግበርዎ ናብ ካልኦት ከምዚ ኸማና ክበፅሕ። ፕላስ ሳብስክራይብ ግበሩ ን ኣብታ ደወል ክሊክ ግበሩ። ሳብስክራይብ ብምግባርኩምን ኣብታ ደወል ክሊክ ብምግባርኩምን ሓደ ዝዓበየ ጥቕሙ እዚ ቻነል እዚ ተተባቢዑ ኩሉ ግዜ ከም ዝቕፅል እዩ ዝገብር። ካልኣይ ድማ ንስኹም ኩሉ ግዜ ሓድሽ ዝወርድ ቪድዮ ብቐረባ ብዘይ ዝኾነ ሓበሬታ ኣብ ሞባይልኩም ኣውቶማቲካሊ ኖቲፋይ ክገብረኩም ስለ ዝኾነ ንኽትከታተሉና ዝቐለለ መንገዲ ይፈጥር ማለት እዩ። ስለዚ ኩሉ ግዜ እዚ ቪድዮ እዚ ምስ ረኣኹሞ ዝወስደልኩም ግዜ ሓፂር፣ ብጣዕሚ ካብ ግዜኹም ንእሽተይ እዩ። ሳብስክራይብ ፕሊዝ ሳብስክራይብ ግበሩ ን ኣብታ ደወል ክሊክ ግበሩ። ድሕሪኡ ንኩሉ ግዜ ንኽትከታተሉና ሓጋዚ ክኸውን እዩ ማለት እዩ። ክሳብ ሕጂ ብፅሞና ስለ ዝሰማዕኩምኒ ብልቢ የመስግን። ብዝተረፈ ኣብ ካልእ ተመሳሳሊ ቪድዮ ክሳብ ንራኸብ በብዘለናዮ ሰላም ምስ ኩሉ። ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን ኣብ ስራሕኩም ድማ ኣሳልጦን ዓወትን ይምነ። ሎሚ እውን ከምቲ ኩሉ ግዜ እነካይዶ ናይ ዝሓለፈ ቪድዮ ናይ ዝሓለፈ ትምህርትና መቐፀልታ ሒዘልኩም ቀሪበ ኣለኹ። ምክትታልኩም ይዕድም። ኣቐዲመ ግን ኩሉ ግዜ ክላበዎ ዝደሊ እዚ ቻነል እዚ ንዕብየት ሕብረተሰብና ንብልፅግና የሕዋትና ወገናትና ዝሰርሕ ቻነል እዩ። ስለዚ ብዝተኻእለና እዚ ትምህርቲ እዚ ከምቲ ንእሽተይ እነበርክቶ ናብ ብዙሓት ምእንቲ ክበፅሕ ሼር ክንገብሮ ይምሕፀን። ምስኡ ድማ ኩሉ ግዜ እነውርዶ ሓደሽቲ ቪድዮታት ብቐረባ ዳይሬክትሊ ኖቲፋይ እናገበረ ኣብ ሞባይልኩም ኮነ ኣብ ላፕቶፕኩም ክትርእይዎ ምእንቲ ክትክእሉ ሳብስክራይብ ግበሩ፣ ኣብታ ደወል ድማ ክሊክ ግበሩ። ንኸይድ ናብ ትምህርትና ንስገር። ኣብ ዝሓለፈ ትምህርትና ምልስ ኢልና ቁሩብ ሕልፍ ሕልፍ ክንብሎ። ዝሓለፈ ትምህርትና ኣብ ማይክሮሶፍት ኦፊስ፣ ካብ ማይክሮሶፍት ኦፊስ ድማ ኣብ ማይክሮሶፍት ዎርድ ጀሚርና። ኣብ ማይክሮሶፍት ዎርድ ብሓፈሻ ምስ ፋይል ሜኑ ተላሊና ነርና። ምስ ሆም ሜኑ ተላሊና ምትዕራይ ናይ ጽሑፋትና ክንገብር ክኢልና ነርና። ኣብዛ ቅድሚ እዚኣ ዝነበረት ቪድዮ ድማ ብፍሉይ ምስ ኢንሰርት ሜኑ ተላሊና። ካብ ኢንሰርት ሜኑ how to insert cover page፣ እቲ ገበር ናይ ጽሑፍና ከመይ ጌርና ክሪኤት ንገብር፣ ኣብ መንጎ ጽሑፋት ከመይ ጌርና ሓድሽ መስመር፣ ሓድሽ ገጽ ንእቱ፣ ወይ ድማ ከመይ ጌርና ኣብ ሓድሽ ገጽ ነስግሮ፣ ከመይ ጌርና ስእሊ ኣብ መንጎ ጽሑፋትና ስእሊ ንእቱ፣ ክሊፕ ኣርት ናይ ማይክሮሶፍት ስእልታት ከመይ ጌርና ንጥቀመሎም፣ ሼፕስ፣ ዝተፈላለዩ ሼፕስ ከመይ ጌርና ኣብ መንጎ ጽሑፍና ክንጥቀም ንኽእል፣ ስማርት ኣርት ከመይ ጌርና ንጥቀመሎም፣ እንታይ ዓይነት ስማርት ኣርት ኣለዉ፣ ዝተፈላለዩ ስማርት ኣርት ርኢና ነርና። ነዚኦም ሕልፍ ሕልፍ እናበልና ክንድህስሶም ክኢልና ነርና። ከመይ ጌርና ቴብል ክሪኤት ትገብር፣ ነዚ በብሓደ ርኢና ቁሩብ ዳህሲስናዮ ነርና። ሎሚ ድማ ነዚ ቅጽል ኣቢልና ነተን ተሪፈን ዘለዋ ክፋላት ናይ ኢንሰርት ሜኑ በብሓደ ክንሪኤን ክንፍትን ኢና ማለት እዩ። ኦኬ፣ ስለዚ ብመን ክንጅምር? ብቻርት። ቻርት ኣብዚ ኣላትና፣ ቻርት ትብል ፖዚሽን ኣላትና። ከመይ ጌርካ ቻርት ክሪኤት ትገብር? ቅድሚ ቻርት ክሪኤት ምግባርና ኣገዳስነት ቻርት ክርዳኣና ተስፋ ገብር። ቻርት ንሓደ ኣብ ሰንጠረጅ ብመልክዕ ቴብል ተዳልዩ ዘሎ ሓበሬታ ብግራፍ፣ ብስእላዊ መልክዕ ክተቕርቦ ምኽኣል ማለት እዩ ቻርት። ስለዚ ከምቲ ኣብ ትምህርቲ ብዙሕ ናይ ቁፅሪ መረዳእታ ዘድልየና ቻርት ክንሰርሕ፣ ከምቲ ኣብ ትምህርቲ ኣብ ተምሃሮ ከለና መልስ ኢልና ተርኢና ስፍሕ ዝበለ ናይ ሕሳብ ናይ ቁፅሪ ትምህርቲ የድልየና ናይ ቻርት ክንሰርሕ። ኣብ ኮምፒውተር ግን ከምኡ ይኮነን። ጀስት ድልው እዩ፣ ከመይ ገይሩ ይሰርሖ ነቲ ኮምፒውተር ይምልከት። ንስኻ ግን ቻርት ካብ ዘሎ ሓበሬታ ካብ ሓደ ቴብል ቻርት ክሰርሕ ከም ትኽእል ገይሩ ተዳልዩ ኣሎ ኮምፒውተር ማለት እዩ። ሃየ እምበኣር ነዚ ከመይ ጌርና ክንጥቀመሉ ንኽእል ንርአ። ስለዚ ከም ኣብነት ነዚኣ ክወስድ፣ እዛ ቴብል ትርእይዋ ዘለኹም ናይ ኣርባዕተ ተማሃሮ ሰለሙን፣ በርሀ፣ ሜለ፣ ሳድነሪ ዝብል ኣብ ኣርባዕተ ሳብጀክት፣ ኢንግሊሽ፣ ማተማቲክስ፣ ፊዚክስ ን ኬሚስትሪ፣ ኣብዚአን ኣርባዕተ ዓይነተ ትምህርቲ ነጥብታት ኣለዎም። ነዞም ተማሃሮ እዚኦም ብቻርት ንጥፈታቶም ክንገልጽ ኢና ማለት እዩ። ኣብ ኢንግሊሽ ዘለዎም ነጥቢ ኣብ ቻርት እቲና ክንሪኦ ኢና። ከምኡ ኣብ ማተማቲክስ ዘለዎም ነጥቢ ከምኡ እናበልና ማለት እዩ። ስለዚ ቻርት ክሪኤት ክንገብር ኢንሰርት ትብል፣ ኢንሰርት ንብል። ቻርት ክሪኤት ክንገብር ቻርት ዝብል ኣለና። ድሕሪ ስማርት ኣርት ቻርት ዝብል ኣለና። ኣብ ቻርት ክሊክ ንገብር ማለት እዩ። ኦኬ፣ ስለዚ ብዙሕ ዓይነት ቻርትስ ኣለውና፣ ዝተፈላለዩ ኮሎምን ቻርት፣ ላይን ቻርት፣ ፓይ ቻርት፣ ባር ቻርት፣ ኤሪያ ቻርት፣ XY ስካተር ቻርት፣ ስቶክ፣ ሳርፌስ፣ ዶግ ኖት፣ ባብል፣ ራዳር፣ ዝተፈላለዩ ቻርት ኣለውና። ንኹልና ግን ብዝቐለለ ክርዳእና ዝኽእል እዚ ኮሎምን ቻርት ብኡ ክንሰርሕ ኢና ማለት እዩ። ካብኡ ነቶም ካልኦት ድማ እናረኣኹሞም እናዳህሰስኩሞም ትኸዱ። ስለዚ እዛ ዘላትና ሰንጠረጅ ናይ ተማሃሮ ብኣኣ ኮሎምን ቻርት ክንሰርሕ ክንፍትን ኢና። ኦኬ፣ ስለዚ ኮሎምን መሪፀ ኣለኹ። ካብዞም ኮሎምን ንኣብነት እዚኣ መሪፀ ኣለኹ። ኦኬ፣ ረኣይዎ፣ ቻርት ዋላ ሓንቲ ነገር ኣየድልየካን። እዚኣ ሰንደቕ እዚኣ ክንሰርሓ ደሊና ኣለና። ልክዕ እዚኣ ቁሩብ ተሸፊናትኒ ኣላ። ኣበይ ኣላ እዛ ቴብል? ኦኬ፣ ትሪእዋ ኣለኹም። በዚ ሓደ ቴብል ናይ ገዛ ርእሱ ፈጢሩ ኣሎ። ስለዚ እታ ንስኻ ትደልያ ቴብል ኣብኣ ትፅሕፋ ማለት እዩ። ረኣይዋ ኣብዚኣ ሰሎሞን ኣላ፣ ሰሎሞን ፅሕፈላ። ኣብዚኣ ሰሎሞን ኣላ፣ ሰሎሞን ፅሕፈላ። ንወርድ ንታሕቲ በርሄ ኔለ and በዚ ሳብጀክት ኢንግሊሽ፣ ማትስ፣ ፊዚክስ። ኬሚስትሪ። ነጥቢ ንህቦም ልክዕ ከምቲ ኣብቲ ዳልየ ዘለኹ። ኣብ ቻርት ክንሰርሕ ከለና ኩሉ ግዜ ጀስት እቲ ሓበሬታ ኣብዛ ተዋሂባትና ዘላ ቴብል፣ ነታ ንሕና ሒዝናያ ዘለና ቴብል ሓበሬታ ኣብኣ ምስጋር እዩ። ካልእ ወላ ሓንቲ ምስጢር የብሉን። ንሰርሖ ካልኩሌሽን የለን፣ ንሰርሖ ዝኾነ ኣሃዛዊ ርቅም የለን። ዳይሬክትሊ ነቲ ሓበሬታ ትመልኦ። ድሕሪኡ ከመይ ጌራ ቀሪባትልና ኣላ ቻርት ንመን ንምልከት? ነቲ ኣብ ኮምፒውተርና ዘሎ ሲስተም ድሉው እዩ ማለት እዩ፣ ዲዛይን እዩ። እዚኣ ከምዚኣ ገይረ ተወዲአ ኣላ። ኦኬ፣ እዚኣ ትመስል እታ ንሰርሓ ዝፀናሕና ቻርት ማለት እዩ። ነዚ ሓበሬታ ዝተጠቂመ ልክዕ እዛ ቻርት እዚኣ ኣምፅያ ኣለኹ። እዛ ቻርት ተሪኹማ ረኣዩ። ኣብዚ ቱል ባርስ ዝበሃሉ እዚኦም ሌጀንድስ ኢልና ንፅውዖም። እቶም ሓበሬታ ነዚ ኣብ ዘሎ ከለርስ ዝሕብር ማለት እዩ። ሰማያዊ ንእንግሊሽ ከም ዝሕብር፣ ሰማያዊ ሕጂ ንእንግሊሽ ከም ዝሕብር፣ በስታሕት ድማ እቲ ኤክስ ኣክሲስ ኣሽማት ሂቡ ከም ዘሎ፣ ሰሎሞን በርሀ ሜለ ሳድነሪ፣ ሰማያዊ እንግሊሽ ናይ ሜለ ብዚ ክርኢ ክእል እየ፣ ናይ በርሀ ብዚ፣ እተን ሰማያዊ ሰማያዊ እንግሊሽ፣ እተን ቀይሕ ቀይሕ ማትስ፣ እተን ግሪን ፊዚክስ፣ እተን ሊላ እንታይ ሕብሪ ንፍዓት ኣይኮንናን ንሕና ኣወዳት። እዛ እንታይ እያ ትኸውን እዚኣ? ፐርፕል፣ ኤኒዌይ፣ ኩሕላይ፣ ሊላ፣ እዚኣ ድማ ኬሚስትሪ ማለት እዩ። ስለዚ ኖርማሊ ከምዚ እናገበርና ቻርት ክሪኤት ክንገብር ንኽእል ኢና። ከምዚ እናገበርና ቻርት ክሪኤት ክንገብር ንኽእል ኢና። ኦኬ፣ ድሕሪኡ ቻርት ምስ ረኣና ናበይ ክንከይድ? ድሕሪ ቻርት ሄደር ኤንድ ፉተር፣ ሄደር ኤንድ ፉተር፣ ሄደር፣ ፉተር ኤንድ ፔጅ ናምበር፣ እዚኦም ተመሳሰልቲ እዮም ኩሎም። ብሓፈሻ ኣብ ብዙሓት መጻሕፍቲ ትርእዩ ትኾኑ ኢኹም። ኣብ ላዕለዋይ ገጽ ናይቲ ጽሑፍ ኣብ ነፍሲ ወከፍ ገጽ እናተደጋገመ ዝኸይድ ኣርእስቲ ኣሎ። ኣብ ነፍሲ ወከፍ ጽሑፍ፣ ኣብ ነፍሲ ወከፍ ፔጅ እናተደጋገመት ትኸይድ ኣርእስቲ ኣላ፣ ሄደር ኢልና ንጽውዖ። ኣብ ነፍሲ ወከፍ ታሕተዋይ ፔጅ ናይ ጽሑፍና ድማ እናተደጋገመ ዝኸይድ ኣርእስቲ ወይ ዝኾነ ሓበሬታ ኣሎ። እሱ ኸዓ ፉተር ንብሎ። ፔጅ ናምበር ርግጸኛ እየ ትፈልጥዎ ኢኹም። 1፣ 2፣ 3 እናበለ ነቶም ዘለዉና ገጻት ብቁጽሪ መልክዕ ክነግረና ከሎ ማለት እዩ። ስለዚ ሄደር ክንእቱ ኣብዚኣ ክሊክ ንገብር። ድሮፕ ዳውን ሊስት ኣሎ። እንታይ ኢኻ ክትጽሕፍ ደሊኻ? ሄደር ብላዕሊ ኢና ክንጽሕፍ ደሊና። ንኣብነት ዝተፈላለዩ ሄደርስ ኣለውና፣ ዲዛይንስ፣ ሽም ትጽሕፈሉ ነግረና ኣለዉ። ትመርጽ እቲ ስኻ ዝደለኻዮ። ንኣብነት፣ ኦኬ፣ ኣነ እንታይ ምመረጽኩ? እዚኣ ክመርጽ እየ። ቦታ ህበኒ ኣሎ፣ ትርእዩ ኣለኹም። ኣዳሊለ ኣሎ። ታይፕ ዘ ዶኩመንት ኔም። ኦኬ፣ ኣብዚኣ እታ ተድልየካ ትጽሕፍ ማለት እዩ። ንኣብነት እዛ ጽሑፍና እንታይ እያ ብዛዕባ the five most ስፔስ ተገዲፈ ኣብዚ፣ the five most loved letters ትብል ማለት እዩ። መዓስ ኢና ሰሪሕናያ? ንኣብነት 2020 ዋላ ተበልናዮ ወዲና። ስለዚ እዚኣ እንተወፅኤ ናብ ነፍሲ ወከፍ ገጽ ከም ኣብ ላዕለዋይ ሸነኽ ናይቲ ገጽ ኮይና ኣብ ነፍሲ ወከፍ ገጽ እናኸደት ትኸይድ ማለት እዩ። ከም ብሓድሽ ምጽሓፍ ኣየድልየንን። ሓንሳብ ምጽሓፍ እኳ 100 ገጽ ተኸይደ ናብ 100 ኢላ በቃ ኣብ ነፍሲ ወከፍ ሓድሽ መስመር ክኣቱ ከለኹ ትመጽእ ማለት እዩ። ንኣብነት እዚ ላስት ፔጅ እዚኣ እያ ትርእይዋ ኣለኹም። ኣብዚኣ ኣላ፣ ኣብዚኣ ኣላ። ስለዚ ሓድሽ መስመር ክወርድ፣ ሓድሽ ፔጅ ክወርድ ከለኹ ራእዩ ትመጽእ ምሳ። እዚ ፔጅ ሄደር ንብሎ። ፔጅ ሄደር ንብሎ። ክንኣልዮ ተደሊና ኣብ ኢንሰርት ከይድና ፔጅ ሄደር ሪሙቭ ዝብል ኣለና። ክንኣልዮ እዩ እዚ ሪሙቭ። ሪሙቭ ተኢልና ሙሉእ ሙሉእ ደምሲስና ኣለና ማለት እዩ። ስለዚ ፔጅ ሄደር ክንጥቀም ኣብዚኣ ክሊክ ንገብር። እታ ንደልያ ዓይነት ስታይል ንመርጽ። እቲ ንብህጎ ዓይነት ስታይል ንመርጽ። ንኣብነት እዚኣ መሪጸ ኣለኹ። ኦኬ፣ ኣርእስቲ ከምዚኣ ሂበ ኣለኹ። ወፂአ ካብዚ ዳብል ክሊክ። እዚ በቃ ኖርማል ኣክሰስ ትገብሮ ኣይኮነን። ከምዚ ጌርና ፔጅ ሄደር ክሪኤት ክንገብር ንኽእል። ልክዕ ምስኡ ድማ ፉተር፣ ፔጅ ፉተር ከዓ ተመሳሳሊ ብታሕቲ ዝደጋገም ነገር ማለት እዩ። ንኣብነት እዚኣ በዚ ታይፕ your document and page number ዝብል ኣለና። እዚኣ ተጠቂመ ራእይዋ። በዚኣ ንኣብነት printed by ቱፋሓ ማልቲሜድያ ሰንተር። እዚኣ እታ ዘድሊ ተኾይኑ ኢሜይል ዝኾነ ሓበሬታ ማለት እዩ። ዝኾነ ዘድልየካ ሓበሬታ ንኣብነት ቴሌ 002496767741 ዘድልየና ሓበሬታ ጌርና። እዚኣ ሕጂ ኩሉ ግዜ እናተኸታተለት ትኸይድ ፔጅ 7 ከዓ ትብለና ኣላ። ስለዚ እዚ ክንሪኦ ከለና printed by ቱፋሓ ማልቲሜድያ ሰንተር፣ ኢሜይል ከምዚ ከምዚ፣ ቴሌ ከምዚ፣ ፔጅ 6፣ ፔጅ 7፣ ፔጅ 8 እናበለ ይኸይድ ማለት እዩ። ከምዚ ጌርና ፔጅ ፉተር ክንእቱ ንኽእል። ኦልሬዲ ፔጅ ናምበር ዘለዎ ፔጅ ፉተር እቲና ኣለና። ፔጅ ናምበር ክንእቱ ተደሊና ድማ ልክዕ ከምኡ ፔጅ ናምበር ክሊክ ንገብር። ኣበይ ክትእቱ ደሊኻ ኣለኻ ብላዕሊ ይሓተና ማለት እዩ። ብላዕሊ እቲ ዲዛይን ትመርጽ፣ ኖ ብታሕቲ ዲዛይን ትመርጽ፣ ዓይነት ፔጅ ናምበር፣ ፔጅ ማርጅንስ ትመርጽ። ስለዚ ድሮ ፔጅ ናምበር እቲና ስለ ዘለና ክንገድፎ ኢና። ፔጅ ናምበር ጥራሕ ንእቱ ነርና እንተንኸውን ኣብዛ ፔጅ ናምበር መጺና፣ ንኣብነት ብላዕሊ ፔጅ ናምበር ክውስኸላ እያ እዚኣ ራእዩ። ነታ ዝነበረት ሄደር ተጥፍኣለይ ኣላ። ኣይተድልየንን እያ። ንእግረ መንገድና ኣብዚ ኣንዱ ዝብል ኣለና። ጣዕሳ ምልክት እዩ። ሪዱ ድማ ንቕድሚት እቲ ካውንተር ጣዕሳ ብዝገበርካዮ ንድሕሪት እናተጣዓስካ ትኸይድ፣ ዝተጣዓስካሉ ኸዓ እናተጣዓስካ ትኸይድ ማለት እዩ። ስለዚ ፔጅ ናምበር ብኸምዚ ኣገባብ ንእቱ ንኽእል። ብቐዳማይ ሼፕስ ኢልና ተንኪፍና ነርና። ኣብ ሼፕስ እንተርኢናዮም ዝተፈላለዩ ዓይነት ሼፕስ ክንሰርሕ ንኽእል ኢና ነርና። ንኣብነት ነዚኣ ክወስድ እየ ሎሚ። ነዚኣ ወሲደ ስኢለ ኣለኹ። ትሪእዋ ኣለኹም። እዛ ሼፕ ኣብዚኣ ስኢለ ኣዳልየ ኣለኹ። ኣብ ርእሲ እዛ ሼፕ እዚኣ ክጽሕፍ እንተደልየ እንታይ ክገብር ይኽእል? ኣብ ርእሲ እዛ ሼፕ እዚኣ ኖርማል ክጽሕፍ ይኽእል ዶ? ኣይክእልን እየ። ትሪእዎ ኣለኹም፣ ኣብ ርእሲ እዛ ሼፕ ክጽሕፍ ኣይክእልን እየ። ነዚ ክንገብር ድማ ሓደ ኣብ ርእሲ እዚ ሼፕ እዚ ጽሕፈትና ክነንብር ምስ እንደሊ ኖርማሊ ክንጽሕፍ ስለ ዘይንኽእል ኢንሰርት ኢልና ቴክስት ቦክስ፣ ቴክስት ቦክስ ዝብል ኣለና። ክሊክ ኢልና ዓይነት ቴክስት ቦክስ ንመርጽ፣ ዋላ ከምዚኣ መርጽ ኣለኹ። ሂባትኒ ኣላ፣ ኣብ ልዕሊያ ገብራ ኣለኹ፣ ትሪኡ ኣለኹም። ዘድልየኒ ጽሕፍ። ዘድልየኒ ጽሒፈ ኣለኹ። ከመዓራርዮ ልክዕ ከምቲ ካልእ ጽሑፋተይ ዝኸይድ ነበርኩ፣ ከዕብዮ እኽእል። ከዕብዮን ከንእሶን እኽእል። ሕብሪ ክህቦ እኽእል፣ ክመርጸን ኣለኒ። ቦልድ ክገብሮ እኽእል እየ። ዓይነት ጽሑፍ ክቕይረሉ እኽእል እየ። ሕብሪ ጽሑፍ ክቕይር ይኽእል እየ፣ ዋላ ጻዕዳ ክገብሮ እየ። እዚ ትሪኦ ኣለኹም ፎርማት ከይደ ከዓ እዛ ቴክስት ቦክስ ንኣብነት ፊል ከለር እዚአን ክንሪአን ኢና። እዚኣ ጻዕዳ፣ እታ ቦክስ ጻዕዳ ከለር ኣለዋ፣ ባክግራውንድ ከለር። ስለዚ እታ ፊል ከለር ኖ ፊል ክብላ እየ፣ ጠፊኣ ኣላ፣ ራእይዋ። ጫፍ ጫፉ ድማ ጸሊም ኣሎ፣ ቦርደር፣ ኣውትላይን፣ ሼፕ ኣውትላይን ጸሊም ኣሎ፣ ኖ ናጻ ኮይና ትሪኦ ኣለኹም። ንእግረ መንገድና ክንሪኦም፣ ፊል ከለር ነቲ ባክግራውንድ ናይ ቴክስት ቦክስ፣ ናብ ቴክስት ቦክስ እየ ክሊክ ገይረ ዘሎ ትሪኦ ኣለኹም። ሕብሪ ሒዙ እዩ ዝመጽእ። ሕብሪ ተኣልየሉ፣ ሕብሪ ትውስኸሉ ትኽእል ኢኻ። And ኣውትላይን ጫፍ ጫፉ እቲ ቦርደር ትሪኦ ኣለኹም፣ ጸሊም ኣውትላይን ገይሩ ኣሎ። እንተዘይደልየ ድማ ናን፣ ኖ ኣውትላይን ይብል። ከምኡ ሼፕ ኢፌክት፣ እዚኦም ኣብ ፒክቸርስ ርኢናዮም ነርና። እዞም ሼፕ ድማ ዝተፈላለየ ኢፌክትስ ክንገብረሎም፣ ሪፍሌክሽን፣ ሻዶው፣ ግሎው ዝኾነ ክንገብረሎም ንኽእል፣ ልክዕ ከምቲ ኣብ ፒክቸርስ ረኣናዮ ማለት እዩ። ድሕሪኡ ቴክስት ፊል ዓይነት ነቲ ጽሑፍ ሕብሪ ክንህቦ ተደሊና ቴክስት ፊል ንጥቀም። ሕብሪ እናመረጽና እናሃብናዮ ንኸይድ ማለት እዩ። ከምኡ ቴክስት ኣውትላይን ነቲ ጽሑፍና ድማ ጫፍ ጫፉ ሕብሪ ክንህቦ ተደሊና፣ ንኣብነት ራእይዎ ጻዕዳ ጽሕፈት ነይሩ፣ ጸሊም ኣውትላይን ገይረሉ ኣለኹ። ቴክስት ኻ ኢፌክት፣ ከምኡ ነቲ ቴክስት ጥራሕ ኢፌክት ክገብረሉ ተደልየ ካብዚ እናመረጽኩ ይኸይድ ማለት እዩ። ቴክስት ኦርደር ናቱ እዩ፣ ንድሕሪት ክንወስዶ፣ ንድሕሪት እናሰደድናዮ ክንከይድ ንኽእል፣ ንቕድሚት እናወሰድናዮ ክንከይድ ንኽእል። እዚ ቴክስት ራፕ ድማ ቢሃይንድ፣ ቶፕ፣ ኣብ ፒክቸርስ ርኢና ነርና። እዞም ፊቸርስ እዚኦም ኣብ ኩሎም ተመሳሳሊ ስራሕ እዩ ዘለዎም። ስለዚ ከምዚ ይመስል ቴክስት ቦክስ ማለት እዩ። ድሕሪ ቴክስት ቦክስ ወርድ ኣርት። ወርድ ኣርት ሎሚ ሎሚ ኣድላይነቱ እናወሓደ ይኸይድ ኣሎ። እቲ ኩሉዕ እዩ፣ እቲ ጽሑፍና ብዝተፈላለየ መልክዕ ኩሉዕ እዩ። ቀደም ወርድ ኣርት ኣብ ማይክሮሶፍት ኮይንካ ኢኻ ጽቡቕ ጽሕፈት ክትሰርሕ ንቃለስ ነርና ማለት እዩ። ስለዚ ወርድ ኣርት ሓደ በዚ ድሕሪት ዋላ ውርድ ኢለ ከርእየኩም። ኢንሰርት ወርድ ኣርት እንታይ ዓይነት ውቁብ ጽሕፈት ማለት እዩ። ዓይነት ኣጸሓሕፋ ትመርጽ። ንኣብነት እዚኣ መሪጸ ኣለኹ። ሂብኒ ኣሎ፣ ትሪእዎ ኣለኹም። ኣብዚ ደሪቡ ስለ ዝሃበኒ ሂብኒ ኣሎ። ስለዚ ደስ ዝበለካ ትጽሕፈሉ ንስኻ ማለት እዩ። እቲ ዘድልየካ ዓይነት ጽሕፈት ትጽሕፍ። እዚ ድሉው ዝኾነ ቅዲ ጽሕፈት ኣሎ። ወርድ ኣርት ኣብ ኢንሰርት ወርድ ኣርት ድሉው ዝኾነ ቅዲ ጽሕፈት ኣሎ፣ ሬዲ ሜድ ማለት እዩ። ስለዚ ካብኡ እናመረጽካ እቲ ስኻ ትደልዮ ጽሕፈት ትጽሕፍ። ንተጻሒፉ ዘሎ ጽሕፈት ከዓ ምስ ንደሊ፣ ንኣብነት ሎሚ ነዛ ጽሑፍና ክነወቅባ ክንፍትን ኢና። እዚኣ ተጻሒፋ ኣላ፣ ድሮ ተጻሒፋ ዘላ እያ። ክነወቅባ ደሊና ኢንሰርት ዓይነት ወርድ ኣርት ንመጽእ። ኣብታ ኣሮው ክሊክ ብምግባር ሊስት ዳውን ንገብር። ከምዚ ዓይነት ጽሕፈት ክኸውን ደልዮ። ሰሌክት። ኦኬ። ኦኬ። ወቂቡ ኣሎ። ንኸይድ፣ ድሕሪያ ዘላ ንኸይድ። ነዚኣ ንመርጽ። ወርድ ኣርት። ምልስ ከብሎ ቦታ። ኦኬ። ድሕሪያ ንኸይድ። ኢንሰርት ወርድ ኣርት። ሳልሰይቲ ንኸይድ። ኢንሰርት ወርድ ኣርት። ሓደ ዓይነት ዲዛይን ክኾነኒ ኢለ ተመሳሳሊ ሓደ ዓይነት ወርድ ኣርት መርጸሉ ኣለኹ። ዝተፈላለየ ክንህቦ ተደሊና ከዓ ክንመርጽ ንኽእል ኢና፣ ዝተፈላለየ ክንገብሮ ንኽእል ኢና። ሕራይ፣ እዚኣ እውን ልክዕ ከምኡ ወርድ ኣርት። ኦኬ፣ ላስት ኣላትና ሓንቲ መስለኒ። ኦኬ፣ ወዲአ ኣለኹ። ከምዚ እናገበርና ወርድ ኣርት ክንጥቀም ንኽእል። ወርድ ኣርት ከዓ ክነመሓይሾ ከዓ ልክዕ ከምኡ ክሊክ ተገይርና ኣብ ልዕሊኡ እዛ ፎርማት ኣብ ልዕሊኡ ክሊክ ገይርና እዛ ፎርማት ኩሉ ግዜ ሓድሽ ምስ ፒክቸር፣ ወርድ ኣርት and shapes እዛ ፎርማት ትመጽእ እያ። ካብዛ ፎርማት ከዓ ልክዕ ከምኡ እቲ ፊል ከለር ክንቅይር ንኽእል ኢና። ኣብቲ ቴክስት ቦክስ ርኢናዮም ዝጸናሕና ኦፕሽንስ ልክዕ ኣብዚ ድማ ይደጋገሙ ማለት እዩ። ኦኬ፣ ስለዚ እዚአን እተን መሰረታውያን ኣብ ብዙሕ ነገር ዘድልያና እየን። ካብአን ፍልይ ዝበለት ሎሚ ሓዳሽ ንሪኣ ድማ ብዙሕ ግዜ ኣብ ጋዜጣ፣ ኣብ ገለ መጋዜንስ እንሪኦ ድሮፕ ቦክስ እንብሎ ዓይነት ኣጸሓሕፋ ኣሎ። ድሮፕ ካፕ እንብሎ ሓንቲ ፊደል ንበይና ፈርያ ሓደ ዝተወሰነ መስመራት ክትሕዝ ማለት እዩ። ስለዚ ነዚ ክንገብር ድማ እታ ንደልያ ንኣብነት እዛ ኣይ ትብል ንመርጻ። ረኣይዎ፣ ምስ መረጽናዮ ኣክቲቭ ኮይና ኣላ። ድሮፕ ካፕ ዳውን ኣሮ ኣለዎ። ድሮፕ ካፕ ኖርማሊ ናን፣ ስሪ ሌተር ድሮፕስ፣ ሰለስተ መስመር ዝወረደ ስሪ ላይንስ ድሮፕ ወይ ከዓ ምስ ሓደ ማርጅን፣ ሰለስተ ገለ ዘይኮነስ ብሓፈሻ ማርጅንስ ዝወረደ ድሮፕ ካፕ ኣለና። ወይ ድማ እቲ ኦፕሽን፣ ኣብዚ ኦፕሽን ክሊክ ጌርና ከዓ ብምሉኦም ንሪኦም። ናን ድሮፕ ስሪ ላይንስ and in margin ድሮፕ ዝገበረ። ንኣብነት ናን ስለ ዘላ እዞም ኣክቲቭ ኣይኮኑን። ስሪ ኢለ ኣለኹ፣ ኣብዚኣ ድሮፕ ኢለ መሪፀ ኣለኹ። ክንደይ ላይን ድሮፕ ክገብር ኣለዎ ክመርፅ ይኽእል እየ። ረኣይዎ፣ ኣርባዕተ ላይን ድሮፕ ይግበር ኢለ ኣለኹ። ስለዚ እዛ ኣይ ንኣርባዕተ ላይን ክትውክል እያ። ንሪኣ ዶ ኣለና? ንኣርባዕተ ላይን ወኪላ እዛ ኣይ ማለት እዩ። ንኣብነት እዛ ኤን ኣብዚኣ መርፃ ኣለኹ፣ ኖብል ትብል፣ ድሮፕ ካፕ the same drop cap option ኣብኡ ክሊክ ክገብር ኣለኹ። ድሮፕድ ፋይቭ ላይንስ እብል ኣለኹ። ኦኬ፣ ኣብዚኣ ክትኣቱ ርእሳ ስእሊ ከይትኾነለይ። ኦኬ፣ ከምዚ ኮይኑ ይዳሎ ማለት እዩ። ንኣብነት ኣብዚኣ ዳብሊው ኢላ ከምኡ ድሮፕድ በዛ ኢን ማርጅን ስሪ ላይን እንተኢልናዮ፣ ርሒቓ ኣላ ስእሊ ስለ ዘሎ እዩ። ስሪ ላይን ኢን ማርጅንስ ይመጽእ ማለት እዩ። ከምኡ እናበልና ድማ ድሮፕ ካፕስ ከምዚ ጌርና ክንጥቀመሎም ንኽእል ኢና። እዚ ይመስል ተን ኣብ ብዙሕ ስራሕ፣ ኣብ ዝተፈላለየ ስራሕ ክንጥቀመለን፣ ብብዝሒ ንጥቀመለን ናይ ኢንሰርት ኦፕሽን ኣካላት እዚ ይመስላ። ሎሚ ኣብ ገለ ገለ ፍሉይ ኣጋጣሚታት ዘድልየና ኣካል ናይ ኢንሰርት ኦፕሽን ኣሎ። እዚ ድማ ኢኩዌሽንስ ኤንድ ሲምቦልስ ዝብላ በዚ ድሕሪት ኣለዋና። ኢኩዌሽንስ ንኣብነት ኣብ ማተማቲክስ ኣብ ሕሳብ እንጥቀመሎም ካልኩሌሽን ፎርሙላታት ኣለዉ። ኖርማሊ ክንጽሕፎም ዘይንኽእል። ንኣብነት 2x square plus 3xy minus radical 3 plus pi ገለ እናበልና ክንጽሕፍ ተደሊና ኖርማሊ ኣይንጽሕፍን ኢና። ስለዚ ማይክሮሶፍት እንታይ ይገብር? ነዚ ስራሕ እዚ ክቐለልና ኣብዚ ኢኩዌሽን ዝብል ኣሎ። እቶም ኣብ ማተማቲክስ ዘለዉ ኢኩዌሽን ድልዋት እዮም ኣብዚ ማለት። ድልዋት ዝኾኑ ኢኩዌሽን ይህበና። ንኣብነት እዚኣ ተመሪፀ ከምዚ ዓይነት ቅርፂ ዘለዎ ኢኩዌሽን ክንፅሕፍ ደሊና እንተሊና ናብኣ ክሊክ ንገብር ኣብዚ ተምፃልና። ኦኬ፣ ስለዚ f of x ድዩ? ሕራይ። ኣብዚ ክትፅሕፎ ዝደለኻ ቁፅሪ ንኣብነት፣ ኦኬ፣ 2x እንተደልየ 2x ኮይና ኣላ። እዚኣ ከም ዘላታ ተደልያ 2x ደልየ ኣብዚ፣ ሰለስተ ኢለ ኣብዚ፣ ኣርባዕተ ኢለ ኣብዚ፣ 4y ኢለ፣ ሰለስተ፣ ከምቲ እቲ ንስኻ ትደልዮ ማለት እዩ። ንኣብነት ከምዚኣ ጌርና እዚ ሬዲ ሜድ እዩ። እዚ ኢኩዌሽንስ እቶም ኩሎም ዓይነት ኣብ ማትስ ክንጥቀሞም እንኽእል ኢኩዌሽን ድልዋት እዮም። ሓደሽቲ ተደሊና ድማ ካልእ ተወሳኺ ብርእሲኦም ተደሊና ድማ ድሮ ኣብቲ ዲዛይን ስለ ዘለና ራዲካል ተደሊና and greater or equals ተደሊና plus or minus exponential x over y, the nth radical of x, integration, summation፣ ብራኬት፣ ሳይን፣ ከምኡ ዝተፈላለዩ እቶም ኣብ ማተማቲክስ ንጥቀመሎም ኣብዚ ይጸንሑና ማለት እዩ። ካብኦም እናተጠቀምና እቲ ዘድልየና ፎርሙላታት ከምዚ እናገበርና ክንጥቀመሉ ንኽእል ማለት እዩ። ካልኣይ ሲምቦልስ። ሲምቦልስ ብፍላይ እዞም ኣሎ ቋንቋታት ኣብ ኤርትራ ንኣብነት እዞም ላቲን ዝጥቀሙ ብሄረሰብ ብጣዕሚ እዮም ዝሽገሩ። ላቲን ዝጥቀም ኣካል ብጣዕሚ ይሽገር። ንምንታይ? ንኣብነት ብምንታይ ቋንቋ፣ ንኣብነት ብቋንቋ ብሌን ንዓ ክትጽሕፍ ተደሊኻ ሲ ከምዚ ይኮነን ዝጸሓፍ። ንዓ ክትጽሕፍ ሲ ንሳድስ እየ ደልየ፣ ነ ኣይኮንኩን ደልየ። ከምዚ ይጽሕፍና። ስለምንታይ? እዚ ሳድስ ኣለዎ፣ ሳድስ ዘግብር ፊደል ኣለዎ። ኢ ኮይና ብላዕሊ ዘለዋ ኣብዚ ኪቦርድ የላን፣ ኣብ ኪቦርድ የላን። ኣብዞም ሲምቦልስ ግን ኣላ። ስለዚ ኣብዞም ሲምቦልስ እቶም ኖርማሊ ኣብ ኪቦርድኻ ዘይትረኽቦም ኣብዞም ሲምቦልስ ደሊኻ ክትጥቀመሎም ትኽእል ማለት እዩ። ኣብዞም ሲምቦልስ፣ ሞር ሲምቦልስ ክንብል ኢና። እንታይ እየ ደልየ? ኢ። እዚኦም ላቲን፣ ጀርመን፣ እዚ ኖርዌጃንስ ገለ ዝጥቀምሉ ቃላት ኣለዉ። ንኣብነት እዚኣ ድያ? ኦኬ፣ ኣነ እውን ላቲን ብዙሕ ስለ ዘይተምሃርኩ። ኦኬ፣ እዚኣ ትሪኦ ኣለኹም። ከምዚኣ ምስ ኮነት እያ ን ትኸውን። ብላዕሊ ላታ ማለት። እዚኣ ኖርማል ኣብ ኪቦርድ ክንረኽባ ኣይንኽእልን ኢና። ካብ ኢንሰርት ሲምቦልስ ከድና ነምጽኣ። ስለዚ ከምዚ እናገበርና ነዞም ኢንሰርት ፋንክሽንስ ክንጥቀመሎም ንኽእል። ከም መዘኻኸሪ፣ ካቨር ከመይ ጌርና ፔጅ ካቨር ኢንሰርት ንገብር ርኢና፣ ብላንክ ፔጅ ከመይ ጌርና ኢንሰርት ንገብር ርኢና፣ ፔጅ ብሬክ፣ ቴብልስ፣ ፒክቸርስ፣ እዚኦም ብምልኦም ናይ ኢንሰርት ቱልስ እዮም ማለት እዩ። ስለዚ ንሎሚ ሒዘልኩም መጽየ ዝነበርኩ ቪድዮ ዝመስል፣ ተስፋ ገብር እዚ ቪድዮ እዚ ኣዕጊብኩም ክኸውን፣ ደጊፍኩም ክኸውን፣ ጠቒሙኩም ክኸውን፣ ዝነበረ ሃጓፍ መሊኡ ክኸውን ተስፋ ገብር። እንተዘይኮይኑ ድማ እዚ ቪድዮ እዚ ዘድልዮም ብዙሓት የሕዋት፣ ብዙሓት ወገናት ኣለውና። ፕሊስ ሼር ንግበሮ። ኩሉ ግዜ ኢደይ ኢድካ ተባሃሂልና ነንእሽተይ እናተደጋገፍና እንተ ተማሂርና እንተ ነቒሕናን ዝሓሸ መጻኢ ክንፈጥር ኢና። ስለዚ ናብ ካልኦት ኣሕዋትና ክበጽሕ ሼር ግበርዎ፣ ፕላስ ሳብስክራይብ ግበሩ። ኣብታ ደወል ክሊክ ብምግባር ድማ ኩሉ ግዜ ነውርዶ ቪድዮ ንኽትከታተሉ ሓጋዚ ክኸውን እዩ። ታንክ ዩ። ክሳብ ሕጂ ብጽሞና ስለ ተኸታተልኩምኒ ብልቢ የመስግን። ኣብ ዝመጽእ ብኻልእ ሓድሽ ቪድዮ ክሳብ ንራኸብ በብዘለናዮ ሰላም ወሰናይ። ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን፣ ኣብ ስራሕኩም ድማ ኣሳልጦን ዓወትን ይምነ። ሎሚ እውን ከምቲ ኩሉ ግዜ እነካይዶ ሓድሽ መቐጸልታ ናይ ዝሓለፈ ትምህርትታትና ሒዘልኩም ቀሪበ ኣለኹ። ምክትታልኩም ዕድም። ኣብ ዝሓለፈ ትምህርትና ኣብ ማይክሮሶፍት ኦፊስ፣ ካብ ማይክሮሶፍት ኦፊስ ድማ ኣብ ማይክሮሶፍት ወርድ ዘተኮረ፣ ካብ ማይክሮሶፍት ወርድ ኣብ ኢንሰርት ሜኑ ሰሪሕና ነርና። ስለዚ ብሓፈሻ ምስ ናይ ኢንሰርት ሜኑ ኮምፖነንትስ ወይ ድማ ኣካላት ተላሊናን ሰሪሕናን ገለ ቁሩብ ንጥፈታት ኣካይድናን ነርና። ሎሚ ካብኡ ቅጽል ኣቢልና ፔጅ ሌኣውት፣ ፔጅ ሌኣውት ዝብል ሜኑ ክንከይድ ኢና ማለት እዩ። ኣብዚ ፔጅ ሌኣውት ዝብል ማርጅንስ፣ ኦሪየንቴሽን፣ ሳይዝ፣ ኮሎምንስ፣ ብሬክ፣ ላይን፣ ሃይፈኔሽን፣ ወተርማርክ፣ ፔጅ ከለር፣ ፔጅ ቦርደር፣ ኢንደንቴሽን ኤንድ ስፔሲንግ ክንርኢ ክንፍትን ኢና። ኦኬ፣ ደጊመ ምክትታልኩም ይዕድም። ስለዚ ብማርጅንስ ክንጅምር፣ ብማርጅንስ ክንጅምር። ብሓፈሻ እዚ ገጽና እንተርኢናዮ፣ እዚ ወረቐት እዚ እንተርኢናዮ፣ ወይ እውን ጽቡቕ ኮይኑ ምእንቲ ክረኣየና ኣብ ፔጅ ፕሪንት ኢልና ከምዚ ጌርና ምስ ንሪኦ፣ እዚ ወረቐትና ምስ ዝሕተም እንታይ ዓይነት ቅርጺ ከም ዝሕዝ ኣብቲ ፔጅ እንታይ ዓይነት ቅርፂ ከም ዝሕዝ ኣብቲ ፔጅ ክንሪኦ ንኽእል ማለት እዩ። ስለዚ እዚ ክንሪኦ ከለና ካብ ላዕሊ ንታሕቲ ክንደናይ ዝኣክል ቦታ ገዲፉ ይጅምር። ካብ ጸጋም ንየማን ክንደናይ ዝኣክል ቦታ ስፔስ ይገድፍ። ከምኡ እውን ካብ የማን ንጸጋም ክንደናይ ዝኣክል ስፔስ ይገድፍ። ልክዕ ከምኡ ድማ ካብ ታሕቲ ንላዕሊ ክንደናይ ዝኣክል ስፔስ ይገድፍ። ስለዚ እዞም ብኣርባዕተ መኣዝን ዘሎ ናይ ወረቐትና ስፔስ እንታይ ኢልና ንፅውዖ? ማርጅንስ። ማርጅንስ ብዛዕባ እዚኦም ኢና ክንዛረብ። ማርጅንስ ኢልና ንፅውዖም። ስለዚ ኣብ ፔጅ ሌይኣውት ከድና ማርጅንስ ክሊክ ክንገብር ከለና ዳውን ኣሮ ኣለዎ፣ ታሕቲ ወሪድና ሊስት ከም ዘለና ንርኢ ማለት እዩ። ኣብዚ ዝተፈላለዩ ሬዲሜድ ዝኾኑ ማርጅንስ ኣለዉ። ንኣብነት ኖርማል ትብል ኣላትና። ኖርማል ሰሌክት ክንገብር ከለና ራእይዋ፣ ኖርማል ሰሌክት ዋን ቶፕ፣ ዋን ቦቶም፣ ዋን ሌፍት ኤንድ ዋን ራይት ይብለና። ስለዚ እዞም ዓይነት ማርጅንስ እዚኦም እዛ ኖርማል ክንጥቀም ከለና ካብ ላዕሊ ንታሕቲ፣ ካብ ላዕሊ ንታሕቲ 1 ሴንቲሜተር ቦታ ይገድፍ ማለት እዩ። ከምኡ እውን ካብ ጸጋም ንየማን 1 ሴንቲሜተር ይገድፍ። ከምኡ እውን ካብ የማን ንጸጋም ከምኡ ሓደ ይገድፍ። ካብ ታሕቲ ንላዕሊ ድማ ተመሳሳሊ ሓደ ይገድፍ ማለት እዩ። እዚ ናሮ ማርጅንስ ክንብል ከለና እዩ። ልክዕ ከምኡ 0.5 ወይ ኖርማል ማርጅንስ ክንብል ከለና እዩ፣ ሶሪ፣ ናሮ ማርጅንስ ክንብል ከለና ድማ 0.5 ብላዕልን ብታሕትን፣ 0.5 ድማ ብየማን ጸጋም። ሞደሬት ሓደ ብላዕልን ታሕትን፣ 0.75 ብየማነ ጸጋም። ዋይድ ሓደ ብላዕልን ብታሕትን፣ ክልተ ድማ ብየማነ ጸጋም። ሚረርድ ሓደ ብላዕልን ብታሕትን፣ ኢንሳይድ ዝብሎ ድማ ክልተ ፔጅ፣ ንኣብነት ካብቲ ቀዳማይ ፔጅ ብጸጋም ክኸውን ከሎ፣ ብየማን ክኸውን ከሎ፣ ካብቲ ካልኣይ ፔጅ ድማ ብጸጋም 1.5፣ ኣውትሳይድ ከዓ እቲ ንደገ ዝጥምት ገጽ ሓደ ይገድፍ ማለት እዩ። ከምኡ እናበለ ዝተፈላለየ ካብዚኦም ክንመርጽ ንኽእል። ብሓፈሻ ግን ባዕልና ኣመሓዲርና ነቶም ማርጅንስ ንዓና ብዝጥዕመና መንገዲ ክንከይድ ተደሊና ካብዞም ማርጅንስ ኢልና ኣብዚ ካስተም ማርጅን ዝብል ንኸይድ ማለት እዩ። ኣብ ካስተም ማርጅን ንኸይድ። ኣብ ካስተም ማርጅን እንተመፂና እዚኦም እዮም። ብላዕሊ ክንደይ ክትከይድ ትደሊ ትውስኾ፣ ተጉድሎ፣ ክተጉድሎ ትኽእል። ከምኡ ብታሕቲ ክንደይ ክትከይድ ትደሊ ክትውስኽ፣ ክተጉድል ትኽእል። ብየማን ክንደይ ክትከይድ ትደሊ ክትውስኽ፣ ክተጉድል ትኽእል። ብጸጋም ክንደይ ክትከይድ ትደሊ ክትውስኽ፣ ክተጉድል ትኽእል። ቅጽል ኣቢሉ ጋተር ዝብል ኣለና። ኣብዚ ጋተር ዝበዝሐ ግዜ ባይንድ ትገብሮ ወረቓቕቲ ትሓትም እንተሊኻ፣ እዚ ኣብዚኦም ማርጅንስ እትገድፎ ንሱ ቦትኡ ከሎ ንባይንዲን ዝኸውን ቦታ ድማ ተወሳኺ ይገድፍ ማለት እዩ። ስለዚ ናብዚ ፕሪቪው ንርኣዮ፣ እቲ ንገብሮ ለውጢ ኣብዚ ንከታተሎ። ኦኬ፣ ኣብዚ ፕሪቪው ንከታተል። ጋተር ሓደ ቀዳማይ ፖዚሽን በየን ክትገብሮ ደሊኻ። ሕጂ ሞስትሊ ንሕና ኢንግሊሽ ወይ ድማ ካብ ጸጋም ንየማን ዝጸሓፉ ዓይነት ጽሕፈት ስለ ንጽሕፍ ብሸነኽ ጸጋም እዩ ዝኸውን፣ ብሸነኽ ጸጋም ይኸውን ማለት እዩ። ኦር ብሸነኽ ላዕሊ። ኣራቢክ ነይሩ ተዝኸውን፣ እቲ ኮምፒውተርና ኣራቢክ ኣሬንጅድ ነይሩ ተዝኸውን ራይት ኤንድ ቶፕ ምሃበና ነይሩ። ሕጂ ብሸነኽ ጸጋም ማለት በዚ ሸነኽ እዚ ናይ ጽሑፍና ክኸውን እዩ። ስለዚ ጋተር ክትውስኾ እንከለኻ ረኣይዎ፣ ንባይንዲን ዝኸውን ቦታ ይገድፍ። እዚ ሓደ ብጸጋም ዝብሎ ዘሎ ካብኡ ንኔው እዩ ዝቆጽር ማለት እዩ። ካብኡ ንኔው እዩ ዝቆጽር። ስለዚ ከምዚ ጌርና ማርጅንስ ክንከታተልን ክንዕርን ንኽእል። ኦኬ፣ ኦኬ። ድሕሪኡ ድሕሪ ማርጅን ቅጽል ኣቢልና ኦሪንቴሽን፣ ፔጅ ኦሪንቴሽን ንብሎ። ወረቐትና ንጋድም ዲና ክንጥቀመሉ። ንኣብነት እዚ ንትኹል ኢና ተጠቂምና ዘለና፣ A4 ኮይኑ ንትኹል ተጠቂምና ኣለና። ኣብ ገለ ገለ እዋን ንጋድም ክንጥቀም ምስ እንደሊ ከምዚኣ ጌርና ነታ ፔጅስ ንጋድም ንቕይሮም ማለት እዩ። ሕጂ ንትኹል ስለ ዘድልየና ንትኹል ገይረ ኣለኹ። ከምኡ ፔፐር ሳይዝ፣ እንታይ ዓይነት ወረቐት ትጥቀም? ኣብዚ A4 ፔፐር ሳይዝ ተጠቂመ ኣለኹ። ወረቐተይ እዚ ትጽሕፎን ትሓትመሉን ሓደ ክኸውን ኣሎ። ኣብዚ እቲ ተዳልዎ ጽሑፍ ናብቲ ናብኡ ፕሪንት ትገብር ወረቐት ዲዛይንድ ኮይኑ ዝቐርብ ክኸውን ኣሎ። ኣብ A4 ክትሓትም መዲብካ ምስ ትህሉ፣ ኣብ ኮምፒውተርካ ድማ ኣብ A4 ክትሰርሕ ክትክእል ኣለካ። ኣብ A3 ክትሓትም መዲብካ እንተሊኻ እውን ኣብ ኮምፒውተርካ ኣብ A3 ክትሰርሕ ክትክእል ኣለካ ማለት እዩ። ስለዚ ነዚ ክትገብር ድማ ኣብዚ ፔጅ ሌይኣውት ሳይዝ ዝብል ኣለና። ሌተር፣ እዚ ታብሎይድ፣ ሌጋል፣ ካብ A4 ቁሩብ ዕብይ ዝብል እዩ፣ ስቴትመንት፣ ኤክስክሉሲቭ፣ and A3፣ A4፣ A5 እናበለ ዝተፈላለዩ ዓቐናት ኣለውና። ሕጂ ንሕና ንኣብነት A4 ዓሊምና ኣለና። ኦልሬዲ ብA4 ዲዛይን ዝኾነ ነይሩ፣ ኣብ A4 ይዳሎ ኣሎ ማለት እዩ። ስለዚ ሽዱሽተ ናይ A4 ፔጅ ወረቓቕቲ ኣዳሊና ኣለና ማለት እዩ። ኦኬ፣ A3 ክንቅይሮ ተደሊና ድማ ልክዕ ከምኡ A3። ሕጂ A3 ተቐይርናዮ፣ ኦልሞስት ናብ ሰለስተ ገጽ ድዩ ገለ ወሪዱ ኣሎ። ናብ ሰለስተ ገጽ ወርድ ብፍርቂ ይጎድል ማለት እዩ። ኦኬ፣ ምትዕራይ ይደልየና እዩ ናብ A3 ክንገብሮ እንተኾይና፣ ምኽንያቱ ብA4 ዲዛይን ተዳለወ ስለ ዝነበረ። ስለዚ ናብ A4 ይመልሶ ኣለኹ፣ ኣብቲ ዝነበሮ መልክዕ ክመጽእ ማለት እዩ። ኦኬ፣ ድሕሪኡ ኣብ ብዙሕ ስራሓት ትርእይዎ ብዝተፈላለየ መንገዲ ከዓ የጋጥመና ይኸውን እዩ። ስፔሻሊ መጽሔት ገለ ክንርኢ ከለና እዚ ኮሎምንስ ዝብል ፖርሽን ኣለና። ኮሎምንስ ብትግርኛ ዓምድታት ኢልና ክንጽውዖ ንኽእል ኢና። ንሓደ ጽሑፍ ኣብ ክንደይ ዓምዲ ክትመቕሎ ምስ እትደሊ ኮሎምንስ እናተጠቀምና ኢና ዓምድታት ክሪኤት ንገብር። ንኣብነት እዛ ድሕሪ ቀዳማይ ምዕራፍ ዘላ፣ ኣብቲ ድሕሪ ቀዳማይቲ ስእሊ ዘላ ፓራግራፍ መሪጽያ ኣለኹ። እዛ ምዕራፍ እዚኣ ኩላ መሪጽያ ኣለኹ። ስለዚ ኣብ ክልተ ዓምዲ ክመቕላ ተደልየ፣ ስለዚ ኣብ ክልተ ዓምዲ ክመቕላ ተደልየ፣ ፔጅ ሌይኣውት ኮሎምንስ ኣብ ሓደ እያ ዘላ፣ ክልተ እብል፣ ኣብ ክልተ ተመቒላ ትዳሎ ማለት እዩ። እዚ ዝበዝሐ ግዜ ኣብ ጋዜጣታት፣ ኣብ መጋዚንስ፣ ኣብ ጆርናልስ ብኸምዚ ዓይነት ምድላዋት ክንሪኦ ንኽእል ኢና። ክገድፎ ደልየ መሪጸ ኣለኹ፣ ኣብ ሓደ መልሶ። ኣብ ሰለስተ ክቕይሮ ደልየ ሰለስተ። ከምኡ ኣብ ክልተ እታ ጸጋመይቲ ንእስ ዝበለት፣ ካልእ ንየማን ዘሎ ከዓ ግፍሕ ዝበለ፣ ኣንጻር ናቱ ኣብ ሓደ እናበልና ንኸይድ። ብሓፈሻ ግን ባዕልና ክንቋጸሮን ክነመሓድሮን ምስ እንደሊ ሞር ኮሎምንስ ንብል። ሞር ኮሎምንስ፣ ሓደ፣ ክልተ፣ ሰለስተ፣ ጸጋም የማን እናበለ ህበና። ባዕልኻ እውን ንኣብነት ልዕሊ ሰለስተ ኣይትኸድን ኢኻ በዚ። ኣብዚ ሞር ኮሎምንስ መጺና ግን ኣብዚ ናምበር ኦፍ ኮሎምንስ እናወሰኽካ ክትከይድ ትኽእል ኢኻ። ንኣብነት ኣርባዕተ፣ ሓሙሽተ ኮሎምንስ ገይረ ኣለኹ። ኦኬ፣ ኣብ ሓሙሽተ ተመቒሉ ኣሎ ማለት እዩ። ኦኬ፣ እዚኣ ኣብ ክልተ መሪጸ ኣለኹ። ስለዚ ከምዚ ጌርና ዓምድታት እናወሰኽና ክንከይድ ንኽእል። ንኣብነት ኣብዚ ኣላትና፣ እዛ ኣብዚ ዘላ እውን ኣብ ክልተ እንተንመቕላ፣ ኦኬ፣ ጽሑፈይ ሽዑ ኣውርዶ ክእል እየ። ስእሊ ቁሩብ የተዓባብያ። ከምኡ እናበልና እቲ ካሊእ እውን ዘድልየና ከምኡ ሰሌክት እናገበርና ክንቀያይሮ ንኽእል ኢና። እዚ ፔጅ ብሬክ ኣብ ኢንሰርት ርኢናዮ ነርና። ላይን ናምበርስ ዝብል ድማ ነዞም ነፍሲ ወከፍ መስመር ቁጽሪ እናሃበልና ክኸይድ ምስ እንደሊ፣ ኮንቲኒየስ፣ ካብ ቀዳማይ ገጽ ይጅምር እሞ ነቲ ላይንስ ናምበር 1፣ ናምበር 2 እናበለ ይኸይድ። እንተዘይኮይኑ ላይንስ ሪስታርት ኢች ፔጅ ተኾይኑ ኣብ ነፍሲ ወከፍ ገጽ ዘሎ እቆጽረልና ማለት እዩ። 1፣ 2፣ 3 ኢሉ ኣብዛ ቀዳማይ ፔጅ 25 ኣለዉ። ኣብ ሳልሳይ ፔጅ 20 ኣለዉ። ከምኡ እናበለ እናቆፀረ ክኸደልና ይኽእል ማለት እዩ። ኦኬ፣ ላይንስ ኣየድልየንን እዩ። ድሕሪኡ እዚ ወተርማርክ ዝብል ኣለና። ወተርማርክ ዝበዝሐ ግዜ ገለ ፅሑፋት እተዳልዎ እሞ ንሰባት ክትህቦም ትደሊ። እንታይ ግን ትደሊ? እዞም ሰባት ኮፒ ገይሮም ክጥቀሙሉ ኣይትደልን። ኣይ ሚን ከምዚ ኮፒራይት ክሕልወልካ ትደሊ። ስለዚ እዚ ወተርማርክ ዝብል ናብ ፅሑፋትካ ብድሕሪት ኮንፊደንሻል ዝኾነ ፅሑፍ ፅሒፍካ ኮፒ ክገብሮ ምስ ደልዩ ምስኡ ክወፅእ ከም ዝኽእል እሞ እቲ ናይ ኮፒ ምግባር ዓቕሚ ከም ዝኣልየልና ንገብር ማለት እዩ። ስለዚ ወተርማርክ ኢልና ዝተፈላለየ ወተርማርክ ኣሎ። ብታ ኣሮ ክሊክ ምስ ገበርና ረኣዩ፣ ኮንፊደንሻል፣ ኮንፊደንሻል፣ ዱ ኖት ኮፒ፣ ዱ ኖት ኮፒ፣ ድራፍት፣ ድራፍት፣ ድራፍት ኤንድ ካስተማይዝ ወተርማርክ ኢልካ እውን ናትካ ክትገብር ትኽእል ኢኻ። ሕጂ ንኣብነት ዱ ኖት ኮፒ ትብል ክንገብር ኢና። ቁሩብ ኣፍሪ ከብሎ እየ፣ ኣይረኣየናን ኣሎ። ሶሪ፣ ከፍርየ ቁሩብ ክረኣየና ምእንቲ ክኽእል። ኣብዚታት ኣሎ ዱ ኖት ኮፒ ዝብል። እዚ ነዚ ወረቐት ኮፒ ተጌርካ እታ ዱ ኖት ኮፒ ትብል ትወፅእ ማለት እዩ። ኦኬ፣ ቁሩብ ሃስሳት ንላ። ዘን ካልእ እውን ክፍትን ንኽእል እየ። ወተርማርክ ኮንፊደንሻል። ወተርማርክ ሪሙቭ ክብል እሞ ኣይነይ ድዩ ዋላ ምርኣይ ኣብኒ። ንኣብነት ሳምፕል ዝብል ክንገብር ኢና። ኦኬ፣ ኣሎ ኣብዚታት ይረኣየና ኣሎ። እዚ ኮፒ ክትገብሮ፣ ኮፒ ምስ ትገብሮ ነዚ ፅሑፍ እዚ ድምቕ ኢሉ ይወፅእ ማለት እዩ። ድሕሪኡ ፔጅ ከለር፣ ወረቐትና ሕብሪ ክህልዎ ምስ እንደሊ ከምዚ ክሊክ ፔጅ ከለር ሰሌክት ጌርና ዝኾነ ሕብሪ ክንህቦ ንኽእል ኢና። ዝኾነ ሕብሪ ክንህቦ ንኽእል ኢና። ኦኬ፣ ሕጂ ኣብዚ ዝረአ ኣሎ ሳምፕል። ኦኬ፣ ከምዚ እናገበርና ድማ ፔጅ ከለር ክንህብ ንኽእል ኢና ማለት እዩ። ኣብዚ ክትርስዕዎ ዘይብልኩም፣ ፔጅ ከለር ናብዚ ንኽትሪኦ ጥራሕ እዩ እቲ ከለር ዘሎ። ፕሪንት ክትገብር ኣይወፅን እዩ እቲ ከለር ምስኡ። ምስኡስ ኣይወፅን እዩ ፕሪንት ክትገብር። ስለዚ ኖ ከለር ኢለ ኣለኹ። ኖ ከለር ኢለ ኣለኹ። ድሕሪኡ ፔጅ ቦርደር። ፔጅ ቦርደር ኖርማሊ ፅሑፍና ኣብ ሳፁን ክንእትዎ ምስ እንደሊ ናን እዩ ዘሎ። ቦክስ ተይልና ትመርፅ። ኦኬ ተይልና ኣብ ቦክስ ኣትዩ ኣሎ ማለት እዩ። ክነመሓይሾ ደሊና እቲ ዓይነት ላይን ክንመርፅ ንኽእል ኢና። ዝተፈላለየ ላይንስ ኣለና ኣብዚ። ንኣብነት ከምዛ ዓይነት ላይን ክንመርፅ ንኽእል ኢና። ናይቲ ላይን ከለር ክንመርፅ ንኽእል ኢና። ኦኬ፣ ራእዩ። ስለዚ ከምዚ ዓይነት ቦርደር ክገብር እዩ። The same፣ ከምኡ እውን ኣብዚ ኣርት ኣሎ። ብመልክዕ ኣርት ክነዳልዎ ምስ እንደሊ እውን ኣብ ዝተፈላለዩ ኣርት ኣለዉ። ካብኦም ንመርፅ። ንኣብነት ስታር ኣርት። ኦኬ፣ ቦርደር ብኡ ክነዳሉ ንኽእል ማለት እዩ። ኦኬ፣ ስለዚ ካብኡ ቅፅል ኣቢልና ኢንደንቴሽን ኤንድ ስፔሲንግ። ኢንደንቴሽን ክንብል ከለና ኩሉ ግዜ ሓደ ፅሑፍ ፍሮም ሌፍት ሕጂ ኢንደንት ክንደፍእ ከለና ማለት እዩ። እዚ ፅሑፍ እዚ፣ እዛ ፓራግራፍ እዚኣ እመርፃ ኣለኹ። ረኣዩ፣ ካብ ፀጋም ንየማን ኢንክሪዝ፣ ፍሮም ሌፍት ኢንክሪዝ ክንገብር ከለና፣ እናዓበና ክንከይድ ከለና እቲ ፅሑፍ ንሸነኽ የማን ገፁ እናተደፍአ ይኸይድ። እናነኣስና ክንከይድ ከለና ድማ እቲ ፅሑፍ ናብ ፀጋም እናተደፍአ ይኸይድ። ከምኡ እውን በቲ የማናይ ሸነኽ እናወሰኽና ክንከይድ ከለና ንፀጋም እናተደፍአ ይኸይድ። እናኣጉደልና ክንከይድ ከለና ድማ ንየማን እናተደፍአ ይኸይድ። እዚ ኢንደንቴሽን እዩ። ስፔሲን ድማ ኣብ መንጎ ክልተ ፓራግራፍ፣ ንኣብነት እዛ ፓራግራፍ እዚኣን እዚኣን ክመርፀን እየ። ኣብ መንጎአን ስፔስ ኣሎ። ኢንተር ምስ ገበርካ ኩሉ ግዜ ሓድሽ ምዕራፍ ኣሎ። ስለዚ ኣብዚ ኣውቶማቲካሊ ዘሎ ረኣይዎ፣ ቢፎር ኤን ኣፍተር። ንኣብነት እዛ ፓራግራፍ እዚኣ ክመርፅ እየ፣ ትርእይዋ ኣለኹም። እዛ ፓራግራፍ እዚኣ ክመርፅ እየ። ስፔሲንግ ክብል ከለኹ፣ ቢፎር ክብል ከለኹ፣ እዚ ቅድሚ እዛ ፓራግራፍ ምስታ ላዕለወይቲ ፓራግራፍ ዘሎ ስፔስ እዩ። ክውስኾ ከለኹ እናዓበየ ኸይድ፣ ትርእይዎ ኣለኹም። እዚ ስፔስ ኣብዚ ፓራግራፍ እዚ ዘሎ ማለት እዩ። ኣበይ ይብለኩም ኣለኹ? እዚ ኣብ ምስ ቅድሚኡ ዘሎ ፓራግራፍ ዘሎ ስፔስ እናዓበየ ይኸይድ ማለት እዩ። ኤን ኣፍተር ዝብል ድማ ልክዕ ከምኡ ምስታ ድሕሪኡ ዘሎ ፓራግራፍ ስፔስ እናዓበየ ይኸይድ። ምስታ ብድሕሪኡ ዘሎ ፓራግራፍ ዘሎ ስፔስ እናዓበየ ይኸይድ ኣፍተር ክንብል ከለና። ስለዚ ኣፍተር ክንውስኾ ከለና ከዓ ረኣይዎ፣ እቲ ፓራግራፍ ካብ ቅድሚኡን ካብ ድሕሪኡን ብውስን ዝበለ ዓቐን ርሒቑ ይርከብ ማለት እዩ። ስለዚ ከምቲ ንስኻ ትደልዮ ዓቐን ትህቦ፣ እዚ እውን ከጉድሎ፣ ሓንሳብ ዝያዳ ኣብ ዘድልየሉ ትውስኽ ማለት እዩ። ስለዚ ኣብ ናይ ሎሚ ቪድዮና ብዛዕባ ማርጅንስ ርኢና። ማርጅንስ ነቶም ናይ ሓደ ገጽ ዓቐናት ብየማነ ጸጋም ላዕልን ታሕትን ምስኡ ምስ ናይ ባይንዲን ዝተኣሳሰር ምትዕርራያት ክንገብር ተደሊና ኢልና ነርና። ኦሪንቴሽን ድማ ልክዕ ንጽሑፍና ንወረቐትና ንጎኒ ዲና ክንጥቀመሉ ንትኹል፣ ሳይዝ ድማ ዝተፈላለዩ ዓቐናት ናይቲ እንጥቀመሉ ፔፐር ምድላው ማለት እዩ። ኮሎምንስ ድማ ኣብ ዓምድታት ምምቃል፣ ብሬክ ፔጅ ብሬክ እዩ። ላይን ናምበር ነዞም ኩሎም ናምበርስ ብላይን መልክዕ ከርእየና ከሎ፣ ዎተርማርክ ድማ ሓደ ኮንፊደንሻል ወይ ዱ ኖት ኮፒ ዝኾነ ብድሕሪት ህስስ ዝበለ ሰብ ግን ኮፒ ክገብሮ እንከሎ ደሚቑ ዝወፅእ ጽሑፍ ክንእቱ ምስ እንደሊ ዎተርማርክ ክንጥቀም ኢልና። ፔጅ ከለር ንጽሑፍና እቲ ወረቐት ብምሉኡ ሓደ ሕብሪ ክሕዝ፣ ንሕና ንኽንሪኦ ባህ ዘብል ሕብሪ ማለት እዩ። ኣብ ቀጻሊ ፕሪንት ክትገብር ከለኻ ኣይወፅን እዩ እዚ ሕብሪ እዚ። እዚ ሕብሪ እዚ ፕሪንት ክትገብር ከለኻ ብጫ ሕብሪ ኮይኑ ኣይወፅን እዩ። ግን ንዓኻ ንኽትሪኦ ባህ ዘብል ምእንቲ ክኸውን ፔጅ ከለር ክትገብር ትኽእል ኢኻ። ኤን ፔጅ ቦርደር እዞም ወሰናስን ናይ ጽሑፋትና ክንገብረሎም ንኽእል ቦርደርስ። ኢንደንቴሽን ንሓደ ጽሑፍ ካብ ጸጋም ንየማን ክትደፍኦ ወይ ካብ የማን ንጸጋም ክትደፍኦ። ኤን ስፔሲንግ ከዓ ንሓደ ጽሑፍ ምስ ቅድሚኡ ዘሎ ጽሑፍ ዘለዎ ፍልልይ፣ ምስ ድሕሪኡ ዘሎ ጽሑፍ ዘለዎ ፍልልይ ምትዕርራይ ርኢና። ስለዚ ንሎሚ ቀሪብናዮ ዝነበርና ቪድዮ እዚ ይመስል። እዚ ቪድዮ ናይ ብሓቂ ጠቓሚ እዩ ኢልኩም እንተረኺብኩም፣ ሕጂ እውን ከምቲ ኩሉ ሻዕ ዝብሎ ናብ ካልኦት ኣሕዋትናን ወገናትናን ክበጽሕ ፕሊስ ሼር ግበርዎ። ብዝተኻእለኩም ከም ዝበጽሕ ግበሩ። ፕላስ ትምህርቲ እዩ፣ ዕብየት እዩ። ስለዚ ክመሃር ኣለዎ ትብሎ ሰብ ክበጽሖ ኣለዎ። ምኽንያቱ እዚ ትምህርቲ እዚ ሎሚ ዓቢ ነገር ኮይኑ ኣይስምዓና ንኸውን፣ ጽባሕ ግን ንእግረ መንገድኻ ትረኽቦ ኣብ ህይወትካ ከዓ ዓቢ ተራ ዘለዎ ኮይኑ ክጸንሕ ይኽእል እዩ። ስለዚ ፕሊስ ሼር ምግባር ኣይንሕመቕ። ኤን ሳብስክራይብ ግበሩ፣ ኣብታ ደወል ክሊክ ግበሩ። ሳብስክራይብ ግበሩ፣ ኣብታ ደወል ክሊክ ግበሩ። እዚ ምግባርኩም ድማ ኩሉ ግዜ እነውርዶ ቪድዮታት ብዝቐለለ መንገዲ ክትከታተሉና ከኽእለኩም እዩ። ክሳብ ሕጂ ብጽሞና ስለተኸታተልኩምና ብልቢ ነመስግን። ኣብ ዝመጽእ ተመሳሳሊ ቪድዮ ክሳብ ንራኸብ በብዘለናዮ ሰላም ወሰናይ።